ኣለይ፣ ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝዘምር ህዝቢ ማለት። ሓፋሽ ፍስሃ፣ ሓፋሽ ብርሃነ ናምበር 1፣ ፍስሃ ይስሃቅ ናምበር 2፣ ሚንኬል ብርሃነ ናምበር 3፣ ተስፊት ዳዊት ናምበር 4፣ ተስፋ ህይወት ናምበር 5፣ ተስፋ ጋብር ገንዘቡ ናምበር 6፣ ወዲ መምህር ሰሎሞን ዮናታን ናምበር 7፣ ተኽሊት ገብረሃንስ ናምበር 8። ዋ፣ ናምበር 9፣ ውይ፣ ናምበር 9። ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ። ኣስመሮም በዓል በላይ ናምበር 9፣ ኣማኑኤል የማነ ናምበር 10፣ ዮል መሓሪ፣ ዮዲት ትንባየ፣ ክብሮም ተስፋልደት፣ ሳሚ ክብሮም፣ መሓሪ ኣፈወርቂ፣ ተስፋ ህይወት ከሰተ፣ ተስፋዝጊ መብራህቱ፣ ማይ ዘርኣይ፣ ትርፋይ በረኽተኣብ፣ ሳባ ዓንደሚካኤል፣ ኤሩ ጓል ተሜኞ፣ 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 ተሜኞ። ሰላም፣ ሰላም፣ ብሓፈሻ ብምሉኹም ሸር ኤንድ ኢንቫይት በልዎ። ቁሩብ ግዜ ድንጉይና ኣቲና ኢና፣ ይትሓዞልና። ኣባ ሰፍላዕ፣ ኣልሓምዱሊላህ ብሰላማ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ፣ ኧረ ጣዕሞም ፍረ ዘኽሰምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ፣ ኧረ ጣዕሞም ፍረ ዘኽሰምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ፣ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ዓንቁ ተኾነ ትስዕሩ ሰበባ ብስምረት ኣላሽ ዘይትፈቱ ዘርኢ። መሬት ዓንቁ ተኾነ ትስዕሩ ሰበባ ሃብቶም ክፍላይ፣ ዮናስ ግርማይ፣ ኪዳነ ሳባ፣ ሳቢና ሚሊ ኦይል፣ ተስፋ ህይወት ከሰተ፣ ያዕቆብ ተኽለ፣ ዘርኣይ ጸጋይ፣ ዓወት ሳህለ፣ ወዲ ሓላል መሬት፣ ክፍላይ ማሪኖ፣ ሳባ ዓንደሚካኤል፣ መርከብ ኣስገዶም፣ ዲጄ ኤሪትሪያን ከተማ ኣስመራ፣ ሳባ ሃይለ፣ ክብሮም ተስፋልደት፣ መኪና ኤምቢ፣ ተስፋይ ብራኻ፣ ተስፋ ጋብር ገንዘቡ፣ ተዓገስ በራኺ፣ ኣርዓዶም ካሕሳይ፣ ዘውዲ ገብረ ኣምላኽ፣ ቢንያም ዳኒ፣ ጸዋር ድዩ ልበይ፣ ፍስሃ ተስፋ ገብረ ገይን፣ ክፍላይ ኣዝማሪኖ፣ ሃብቶም ተስፋይ፣ ሳራ ኣፈወርቂ፣ ዮሴፍ ኣብርሃም፣ ወዲ ኣብርሃም፣ ዘውዲ ገብረ ኣምላኽ፣ በዓል ሓንቲ በትሪ፣ መደበር ማዕብል ኤንዲ ገብረ ህይወት መሓሪ፣ ቢዘን ኣብርሃም ገብረ ህይወት መሓሪ፣ ከሰተ ዘርኣይ ዘርኣይ፣ ገብረ ህይወት መሓሪ፣ ለቲና ጸጋይ፣ ክብሮም ጸጋይ፣ ዋኒ ሻምቢ፣ ተስፋይ ይርጋ፣ መደበር መርሓባ፣ ኣልሓምዱሊላህ፣ መርሓባ። ኤርትራዊት ሃገራዊት ወዲ በረኸት፣ ህይወት። ዘሜሮን ገብረ ንጉስ፣ ሳራ ኣፈወርቂ፣ ብርሃኑ ገብረ፣ ብሓፈሻ ብምሉእኩም መደብና መደብ ደቂ ሓደ ልቢ ካብ ራስ ቄሳር ክሳብ ራስ ጉመራ ሰላም ሰላም ብምሉእኩም። ወልደ ሚካኤል ወልዳት። ንማእከል ትስያኹ ንጽንዓትን ዕጥቅን ስምርኹም። ትገንሑ ኢሉ ዝወርወረ ኣባይኩም ይደፈ ወይ ተትረኪ ኤሪ ሰዓሪ ሳላ ተተተርኩም ኣብ ቅድስቲ ምድሪ ዛሬ ከሊልኩምና። የማን ኣብርሃም፣ ዮሃና ተኽሉ፣ ሰናይ ትኩእ ትኩእ፣ መርሃዊ ተስፋ ጋብር። ሕራይ መርሓባ፣ መደብና መደብ ደቂ ሓደ ልቢ ምዑታት ደቂ ምዑታት፣ ከመይ ውዒልኩም? ንገሊኹም ከመይ ኣምሲኹም፣ ከመይ ቀኒኹም? ሰላም ከም ትብሉና ከም ትወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ፣ ሰዓረ ክብል ጸኒሑ፣ ሰዓረ እውን ብጸሎት ጥራይ ኣይኮነን ዝስዕር። ምረትን ቅንጅሕትን መስዋእትን ስንክልናን ዝተኸፍሎ ሃገር እንተሎ ሃገር ኤርትራ እዩ። ዝኸፈለ እንተሎ ኸ ህዝቢ፣ ህዝቢ ኤርትራ እዩ። ስለዚ እዚ ኩሉ እዚ ሰዓረ ክንብል ከለና፣ ክንስዕር ከለና፣ ስቕ ኣብ ገዳም ደይብካ ጥራሕ ዘይኮነ፣ ምረትን ቅንጅሕትን ስንክልናን መስዋእትን ኣቦን ኣደን ሓው ሓብትን ዝተኸፍሎ መሪር መስዋእቲ ስለ ዝኾነ፣ ነዚ መሪር መስዋእቲ ዝተኸፍለ ኸኣ ህዝቢ ክስዕር ባህሪ እዩ። ሃገር እውን ስዒራ ክትዕወት እውን ግድን ስለ ዝኾነ፣ ሰዓረ እንተበልና ብትምክሕቲ ዘይኮነ ብግብሪ ማለት እዩ። ስለዚ ራእይ ብዕዮ ዝበሃል ከምዚ ናይዚ ቃልሲ ኸኣ ብተግባር። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ኣዳልያቶ ዘላ ኣርእስትና ወይ ኣዳሊናዮ ዘለና ኣርእስትና ኣብ ሃገራውያን ዝወርድ ዘሎ መጥቃዕቲ ንዓና ከም ኤርትራውያን ይሕይለና ደኣ እምበር ርእስና ኣየድንነናን እዩ እያ ትብል ኣርእስትና። ኣብ ሃገራውያን ዝወርድ ዘሎ ብዝተፈላለየ መጠን ማለት እዩ። ፎር ኤግዛምፕል፣ ዘዋሪት ካሜራና ኣብ ገለገለ ዓድታት ወይ ኣብ ገለ ሰባት ክተምርሕ ትኸውን፣ ግን ብዝያዳ ግን ንዓና ንኤርትራውያን እቲ ውልቃዊ መጥቃዕቲ ማለት እዩ። ውልቃዊ መጥቃዕቲ ሃገራውነት ኣይኮነን። ውልቃዊ መጥቃዕቲ ኩሉ ግዜ እንታይ እዩ? እዚ ውልቃዊ ረብሓ፣ ውልቃዊ ጽልኢ እዩ ደምርሕ። ንቕሓት እውን ኣይኮነን፣ ድንቁርና እዩ ደምርሕ ኩሉ ግዜ ማለት እዩ። ብዝያዳ ግን እስኪ ምናልባት ሎሚ ገለገለ ሰባት ከዘራርብ ክፍትን እየ እንድሕር ዕድል ረኺበ ማለት እዩ። ኣብ ገለገለ ሰባት ከዘራርብ እየ። እቲ መጥቃዕቲ ኤሪትራውያን ብኤሪትራውያን መጥቃዕቲ ዝካየድ እንተሎ እንታይ እዩ እቲ መጥቃዕቲ? ኣብ ፖለቲካ፣ ኣብ ቴክኖሎጂ እውን ኣለና። ኣብ ምዕባለታት ወይ ከዓ ኣብ ዝሕላተታት ድዩ፣ ባዚ ዛሕልታት እውን ኣሎ። ግን ኩሉ ግዜ ኣብ ቴክኖሎጂ እንድሕር ንብል ኮይና፣ ኣብ ምዕባለ እንድሕር ንብል ኮይና፣ ንኣብነት ሓደ ቤት ትምህርቲ ተኸፊትና ኣሎ ብብጻይ ተስፋይ ወይ ከዓ ናይ ሓባር ግሩፕ ማሕበር መደበር ትማዕብል። እዚ ሓደ ካብቲ ሃገር ትጠልቦ እዩ። ሓደ ካብቲ ሃገር ትጠልቦ እዩ። እዚ ምዕባለ እዩ። እዚ ትምህርቲ እዚ ስቕ ለሚንካ ዝርከብ ዘይኮነ፣ ብሓቦን ኒሕን ስንቅን ዝዓጠቆ እዩ፣ ምዑታት ኤርትራውያን ዝተረኽበ እዩ። ነፍሲ ወከፍ ኤርትራዊ ከዓ ነዚ ንቕሓት እዚ ክጥቀመሉ፣ ነዚ ትምህርቲ እዚ ክጥቀመሉ፣ ነዚ ጎስጓስ እዚ ክስዕቦ፣ ናይዚ ተኻፋሊ ከዓ ክኸውን ኣለዎ። ሃገር ብሬን ዝዓጥቁ ጥራይ ኣይኮነን፣ ደጓትር ጥራይ ኣይኮነትን ትደሊ። ኩሉ ትደሊ ሃገር። ብሞያ ስጋ ኣፍንጫኻ ክትዓጥቕ ኣለካ። ፈለኛሞ ትደሊ፣ ቶርኔቶሮ ትደሊ፣ ባትላሜራ ትደሊ፣ ፕሮፌሰር ትደሊ፣ ተጋዳላይ ተኳሲ ብሬን ትደሊ። እታ ብሬን ተተባላሽያ መቐየሪ ኣቑሑ ተድልያ። ዋናኣ ግን መን እዩ? እዚ በዓል ብብጻይ ተስፋይ ተኸፊቱ ዘሎ ኣብ ኣሜሪካ መደበር ትማዕብል ማለት እዩ። ኩሉ ቶርኔ ዘይፈልጥ የብልናን ኣብ ኤርትራ። በተን ሓደ ክልተ ናይ ጣልያን ዘለዋ፣ ኣነ እኳ ቁሩብ ፈቲነ ነይረ ሓደ ዓመት፣ ዝሰርሓላ እያ ቁሩብተይ። ሕጂ ሓንቲ ነገር እንድሕር ተባላሽያስ ናብ ቶርኔ ኢኻ ትኸይድ። ንዓ ሞዲፍካረ ገይራ ትሰርሓልካ ማሽን በጀካ ካልእ ስለ ዘየለ። ንኣሜሪካ ስጋዕ ትልእኽ እታ ማኪና ጠጠው ክትብል እያ፣ ንኣሜሪካ ስጋዕ ትልእኽ እታ ታንኪ ጠጠው ክትብል እያ ማለት እዩ። ስለዚ እዚ ብኩሉ ትደልዮ ሃገር እዩ እሞ፣ በዛ ኣጋጣሚ እዛ መደበር ትማዕብል ሂባትና ዘላ ዕድል ነፍሲ ወከፍ ኤርትራዊ ክጥቀመላ፣ ብፍላይ እቶም ትምህርቲ ደረጃ ዘለኹም ወይ ትሕቲ ዕድመ ዘለኹም ክትጥቀሙላ፣ በዛ ኣጋጣሚ መደብና መደብ ደቂ ሓደ ልቢ ክትላወበኩም ትፈቱ ወይ ትምሕፀነኩም ኣላ ማለት እዩ። ብዛዕባ ፖለቲካዊ ንቕሓት ክንብል እንድሕር ኮይና ኸዓ፣ ኣብቲ ናይ ፖለቲካዊ ንቕሓት ንዓና እንታይ እዩ ንቕሓት ክንብል ከለና፣ ብመልሓስ ኢልካ ንቕሓት፣ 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 ኣነ ጅግና፣ ወዲ ኤረይ፣ ወዲ ገለ፣ ወዲ ገለ መለ፣ ዝሕንቅል ሕንቅሊተይ። ንቕሓት ክትብል እንድሕር ኮንካ መሰረታዊ ንቕሓታት ክትፈልጥ ኣለካ። እዚ ስምካ ክትዕቢ ወይ ታሪክ ናትካ ደይብልካ ታሪክ ናትካ ኣምሲልካ ፌስቡክ መደልያ ክትረክብ ወይ ገለ ክትረክብ ኣይኮነን። ንቕሓት እንድሕር ኮይኑ ንኩሉ ዝጥርንፍ እዩ። ንቑሕ ክትከውን ኣለካ። ሃይማኖት ንቑሕ ክትከውን ኣለካ። ብዓሌት ኣውራጃ ንቑሕ ክትከውን ኣለካ። ብመንነትካ ንቑሕ ክትከውን ኣለካ። ሕድሕዳዊ ኣባኻ ዝመፅእ መጥቃዕቲ ንቑሕ ክትከውን ኣለካ። ንቕሓት ክትብል ከለካ ኩሉ እዩ። ምክንያቱ ሓፋሽ ይንቃሕ፣ ይወደብ፣ ይዕጠቕ። እንታይ ኢኻ ክትዓጥቕ? ብሬን፣ ከላሽን፣ ታንኪ? እሱ ይኮነን። ንቕሓት ኢኻ ክትዓጥቕ ዘለካ። ስለዚ ኣብዚ ከተኩር ኢሎሚ ምናልባት ሓደ ክልተ ተሪኦታት ኣሎ ኣብ ገለገለ። እስኪ ምናልባት ናብኡ ከስግረኩም እየ። ሰላምቶም ሕጂ ትመፁ ዘለኹም ሓደ ክልተ ክሓትት እየ እሞ ድሕሪኡ ኣብቲ ናቲ መግለፂ ቁሩብ ድንጉይ ኢለ ስለ ዝኣተኹ ኣብ ናተይ መግለፂ ቅድሚ ምእታወይ ግን ሓደ ክልተ ሰባት ክህብ ይዕድል ማለት እዩ። መርሓባ ሄኖክ፣ ብሎክ ጌርካና ዲኻ? ዋ ኣርዓዶም፣ ብሎክ ተዝገብረካ ዳ ቤን ፅሒፍካለይ ኣለኻ ኣለኻ። ሕራይ ሕጂ ኦኬ፣ እስኪ ምናልባት ሓደ ክድውል እየ ማለት እዩ። እዚ ኣብ ውልቃዊ መጥቃዕትታት ገለ ዝረአ ኣሎ ኣብ ገለገለ። እስኪ ስዒድ ዑመር እንተለኻ ኣብ መስመር ምናልባት እስኪ ስዒድ ዑመር ካብ እስራኤል። ስዒድ ዑመር፣ ስዒድ ዑመር። مرحبا حبيبي، السلام عليكم. مرحبا، عليكم السلام، الحمد لله والسلامة حبيبي. كيف حالك؟ إن شاء الله أخبارك؟ والله الحمد لله، مشتاقين. كيف الجو؟ كيف الجماعة؟ كيف الجماعة الإريتري في إسرائيل؟ والله الحمد لله، ጽቡቕ ኣሎና ሄኖክ ሓወይ፣ እግዚኣብሔር ይመስገን። ሕራይ ስዒድ ዑመር፣ ሎሚ ብኣገዳሲ ጉዳይ እየ ደዊለልካ ዘለኹ። ሃንደበት ደዊለልካ ይትሓዘለይ። ምናልባት እንታይ ትብል ኣለኻ? ናይ ሎሚ ምሸት ኣርእስትና መሲልካ ኣብ ሃገራውያን ዝወርድ ዘሎ መጥቃዕቲ ብውልቂ ይኹን ዋላ ብግሩፕ እዚ መጥቃዕትታት እዚ ኣሎ። እስኪ እቲ ህሉው ኩነታት ኣባኹም ገለገለ መጥቃዕትታት ከም ዝወረደ እውን ገለ ቁሩብ ተዓዚበ ኣለኹ፣ ገለ ሓበሬታ ወሲደ ኣለኹ። እስኪ እንታይ ይመስል ህሉው ኩነታት ናይቲ እስራኤል? እስኪ ገለ በለኒ። ዋላ ሓንቲ እስራኤል ጽቡቕ ኣሎ። ዋላ ሓንቲ እቲ ናይ ቀደም ዝነበረ ኩሉ ግዜ ሰዓብ በዓላት ናትና ምስ ቀረበ እዚኦም ተቃወምቲ ዝገብሮ ስለ ዝኾነ ኖርማል እዩ። الكلب ينبح والجمل ماشي፣ ግመል የነብሕ፣ ከልቢ የነብሕ እሞ ግመል ይኸይድ። الكلب ينبح والجمل ماشي። ንሕና ዋላ ሓንቲ ንዕኦም ኣይገድስና። ንሕና ዕላማ እያ ናትና ስለ ዘሎና እምበር እዚኦም ተቃወምቲ ኢሎም 11 ሰብ ኮይኖም 20 ሰብ ኮይኖም ሓደ ሰብ ጸኒሑ ብዘይ ሓንቲ ገለ ዘይብልካ ሰላም ዓለይኩም ከመይ ሓዲርካ ከመይ ውዒልካ ዘይብልካ ሰብ ትሃርሞ። እዚኦም ተቃወምቲ እዮም እምበር ዋላ ሓንቲ ዋላ ሓንቲ ከዓ ጥራሕ ምናልባት ገለ ገለ ዝተሃርሙ ገለ መለ ሰሚዐ፣ ቆቁርተይ ነይሩ ድዩ ገለ ምትህራም? እቲ ህረም ልክዕ ነይሩ። ዋላ ንሕና ከማን ብቀዳማይ እቲ ናይ መብዚ ኣይትፈልጦን ኢኻ እምበር ተላቢብ በዚ ንኸይድ ኮና 11 ሰብ መፅኦም ኣርባዕተ ሰብ ፀኒሕናዮ። ተሓራሪና ግን ተዓዊትና እምበር ኣይዓወቱንን። ኣልሓምዱሊላህ እግዚኣብሔር ከዓ ንዓና ኩሉ ግዜ እቲ ሓቂ ሒዝካዮ እግዚኣብሔር ምሳኻ እዩ። ሰላም ወፂናዮ እምበር እቲ ህራም ከዓ ኣሎ፣ እቲ ህራም ከቢድ ኣሎ። ሎንቆነ ወረ ተሪሩ ዘሎ። ኣብ ዝኾነ ግን ዋላ ሓንቲ ክበፅሐኒ የብሎም። ብብሓደ ብብሓደ እቶም ኤርትራውያን ዝበሃሎም እኳ ብብሓደ ክመፁና ይቕሬታ እንዳሓቶም ዘይኤርትራዊ ከዓ ዝገብሮ ነገር ስለ ዘይብሉ እምበር ምስ ኢትዮጵያውያን እቶም ኣብኡ ሕጂ እቲ ባእሲ ሕጂ ኣብ መንጎ ነንሕድሕድና ድዩ ዘሎ? ሕጂ ኣብ መንጎ ኤርትራንስ ዋላ ደቂ ማሕበር ለማነ ትግራይ እዮም? ዋላ ኤርትራውያን ኣሎ ዒላማ ስሒቶም ዘሎ። ግን መወልቲ ናቶም ብድሕሪት ግን ኣለዎም ዓጋመ ምሽ? እሶም ዳ ግድን እዩ ክህልዮም ማለት ኣደኻ ሓደ ብዙሓት ኣይኮኑ ድዮም ክነግረካ ዝኽእል። ገሊኦም ኢሮብ ኣሎ፣ ገሊኦም ትግራዎት ኣሎ፣ ብዙሓት ኣሎ። ግን ዋላ ሓንቲ ንዓና ዝገብሮ ነገር የብሎምን። ንሕና ዋላ ሓንቲ ዋላ ሰብ ሃሪሞም ድዩ ሰብ ቀቲሎም ድዩ እቲ ዕላማ ናትና ንፁር ንቅድሚት እምበር ድሕሪት ኣይኮነን። እንታይ ስለ ትገብሩ እዮም ሕጂ እቶም ኣብ ከምኡ ወስወስ ዝመፁ ዘሎ? ስቕ ኢልካ ካብ ዜሮ ዝተበገሰ ድዩ ዋላ ኣብ መስተ ኢኹም ኣንቺ ምንቺ ትበሃሉስ ዋላ ልዕል ኣቢልካ ብሽም ኤርትራዊ መንነት ስለ ዘለካ ኢኻ እቲ ምትህራም ዝለዓል ዘሎ? ዋላ ሓንቲ እቲ ጉዳይ ተወዲኡ ዘሎ ማለት እዩ። ዝገብሮ ነገር የብሉን ማለት እዩ። ኣነ ክነግረካ። ኦኬ። እቲ ከማን ዝገበሩ ከዓ ዋላ ሓንቲ ማለት እንታይ መሰሉካ እቲ 24 ትሳተፍ ኢኻ፣ ኣኼባ ትኸይድ ኢኻ፣ ገለ ቦታ ትኸይድ ኢኻ፣ ንስኻ ኤርትራዊ ኢኻ። ሕጂ ኣኽር ዓቕሊ ምስ ጠበበ ሰብ ክንሃርም። ሰብ ሃሪምካ ዋላ ሓንቲ እቶም ሰብ ሃሪምካ እቲ ሰብ እቲ ዕላማ ኣይጋግን እዩ። ኣብ ዝኾነ ኤርትራዊ ንጹሕ እዩ ናትና ማለት እዩ። ዝተፈላለና ስለ ዘሎና ንሕና ቅድሚት ነበር ድሕሪት ኣይኮናን። ግን ተሃርሞ ሰባት ኣሎ፣ ብዙሓት ሃሪሞም ዋላ ናትና ተሃሪሞም ኣሎ፣ ናቶም ከዓ ተሃሪሞም ኣሎ። ፀገም የለን ከዓ ምህራም ዘይኮነስ መስዋእቲ ስለ ዘሎ ፀገም ዘሎ ኣይኮነን። ዋላ ሓንቲ ከዓ ይገብርን እዮም። ሕራይ ምናልባት እውን ዮዲት ቅድሚ ገለ ሳምንታት ተመሊሳ ተኣሲራ ድብል ፅንፅንታ እውን ሰሚዐ። ተፈቲሓ ዶ ወላ ኣላ? ኖ፣ ትማሊ ሰዓት 11 መፂኦም ፖሊስ ወሲዶም ብቀዳማይ ኣርባዕተ ሰለስተ ሰብ ሒዛ ስለ ዝነበረት ከምዚኣ ጌርካ ኢዶም ከሲሶም ወሲዶም ድሓር ከዓ ዋሓስ ጌራ ወፅያ መፅያ ኣላ። እዚ ከዓ ዋላ ሓንቲ ኖርማል እያ ወፃ። ስለዚ እቶም ዝኸሱ ዘለዉ እቶም ተቃወምቲ ድዮም ሕጂ እቶም ዝኸሱ ዘለዉ? እወ፣ እቶም ከሲሶም ኣሲራ ዳርጋ ኣብ 3 ሰዓት ምስ ገበርካ ወፅያ ኣላ። ኦኬ። ዋሓስ ጌርና ወፅያ ኣላ። ኦኬ። ምናልባት ኣብቲ ከባቢ ተለኻ እንተትህሉ ምሳኻ መስመር ከይቁረፀኒ ምደለኹ ነይረ። ተላ ተዘየላ ግን ንዓ ክድውለላ ማለት እዩ። እንተለኻ ኣብቲ ከባቢ ገለ ግን ልክዕ እዩ። ዋላ ሕጂ ከማን ኣይተሃላ ግን ኣብታ ላዕሊ እዩ ዘሎ እንዳ ካፍቴን ዝና ዘሎና ግን ዘናግዓ ከይትኸውን ዋላ ሕጂ ወፅየ ከራኽበካ ክኢለ ማለት እዩ። ሕራይ እንተለኻ ዕድል ሃበኒ ከየጥፋእካያ ከለኻ እቲ መስመር ከይቁረፀኒ። እንተለኻ ደሊኻ ኣብቲ ድሕሪ 5 ደቂቕ፣ 5 ደቂቕ ሃይ ድሕሪ 1 ደቂቕ ሃይ ክብለካ እንተ ደሓን በል ደሓን። ከምኡ እንድሕር ኮይኑ ብናታ ክድውለላ እያ ደሓን። ንዓ እውን ምናልባት ኣብ ገለገለ ሕጂ እቲ ማህሰይቲ ክንሪኦ ስለ ዝደለና ኢና። ኦኬ፣ ያላ ይቐኒየለ ብሽም ደቂ ዓዲ ልበይ ኩሉ ሰላም በሎ። ዮሃና 24 ግንቦት። Thank you. ብጣዕሚ ኢና ነመስግነኩም። ንቅድሚት ጥራሕ። Thank you, thank you ስዒድ ዑመር፣ ወዲ ዑመር። ፀሓይና ስለ ዝገበርኩም ብጣዕሚ ኢና ነመስግነኩም። Thank you፣ መርሓባ። ኣነ እውን የመስግነካ። Thank you. ኩሉ ሕራይ። ኦኬ፣ ተኽሊት ገብረሃንስ መደብ ኣለዲ። ኦኬ፣ መደብ ኣለዲ። እቶም ድሒርና ደንጊና ዝኣተና ዝሓተትኩሞ፣ ኦኬ፣ ኣሎ። ብሎክ ዲኻ ጌርካና መስለኒ። እንዳረዓዶም ስገለ ኮንኩም ኢኹም። እንታይ ጌርኩም ንዓኹም ብሎክ ትገብር? ዓሪባ ዓዲ ኮይና። ኦኬ። ዮ። ኦዲት። By the way. ኦኬ። Please leave a message. ኦኬ። ምናልባት ኣጋጣሚ ኤዲት እውን ቢዝላ። ምናልባት እስኪ ካብ እስራኤል ዝኾነ ሰብ ክድውለለ ይኽእል እዩ። መግለፂ ከይጀመርኩ ከለኹ ዝኾነ ነገር ማለት እዩ። ሓደ ክልተ ሰባት ደሊ እቲ ብሓፂሩ ኣብ ኩሉ መዳያዊ ኢና ክንትንትን ኣብታ ደላትና ግዜ ሓፃር ግዜ ድንጉ ኢለ ስለ ዝኣተኹ ምናልባት ግን ርእይቶ ወይ ከዓ ኣለኒ ሓሳብ ድብል ሰብ ተሎ ሃይ በሉኒ። ከምቲ ልሙድ ሃይ እንተበልኩም እያ እታ ዝበለፀት ማለት እዩ። ሃይ በሉኒ፣ ዕድል ክበኩም እየ ነተን ዘለዋና ግዜ። ካብ ዝኾነ ሰብ እውን ነዚ ዝወርድ ዘሎ እንታይ ኢና ክንገብሮ፣ ብምንታይ ኢና ክንከላኸሎ፣ እንታይ እዩ ዕላማታቱ ኸ፣ ኣብ ምንታይ እዩ ዘሎ፣ እንታይ እዩ ዘተኩር ዘሎ። ሕጂ ኣብ ሓፈሻ ኩሉ ዋላ ኣብቲ ናይ ሶሻል ሜድያ ንገዛ ርእሱ መጥቃዕትታት እውን ኣብ ገለ ሓደ ሃገራዊ ብፃይና እውን ተኻይዱ ቀንዩ። ሕጂ ንኩሉ ሓደ ሓደ ክንትንትኖ ኢና። እቲ ዕላማታት እንታይ እዩ? እንታይ እዩ እቲ ዕላማታት? ሕጂ ሃይ በሉኒ ቁርብተይ ንዓኹም ዕድል ክበኩም። ኣነ ቅድምታ ናተይ ርእሲ ከዓ ክትመልእ ኣለዋ እንድየ ዝብል። እታ ርእሲ ናተይ ክትመልእ ኣለዋ ቅድም። እንተዘይመሊአ ወስ ኣይብልኒ ኣነ። ኣብኣ ከለኹ ገዲፈ እያ ድወርድ። ምሽ ሓቀየ? ኦኬ። እስኪ ሃይ በሉኒ። ኦኬ። ሰላም ዮዲት፣ ባይ ዘ ወይ። ማለት ሓወይ፣ ሙዚቃ ለሚ ክርብሸካ ኣብ ላይፍ እንድሕር ኣለኻ። እዋ ኣብ ላይፍ እንድየ ዘለኹ ክልተ ሰለስተ ደቂቕ ወይ 1 ደቂቕ ተትብኒ ዕድል ፅቡቕ ነይሩ። ህልው ኩነታት ክትገልፅለይ ስለ ዝደለኹ። ደሓን ምስ ወዳእኹ ርሕቕ ኢለ ቁሩብ ፅንሕ ነብል ኣይታ። ኦኬ፣ ሕራይ። Thank you. Sorry. Thank you, thank you. Don't worry. ሕራይ። ሕራይ ሃይ ዝበልኩም ተለኹም ክሪአኩም እየ። ኣረ ዓደም ስለ ዝደንገኸና። ሓራይ እዚኦም ዋንታ ኣለዉ። እዚኣ ኣብዚ ዘለናዮ ወላ ሓደ የለን። ኦኬ፣ ኣባ ዳሕሪ። ኦኬ፣ ሕራይ። ሕራይ። እምበኣር ወላ ሓደ የለን መስለኒ። ሃይ ዝበለ ተሎ ከዓ ደሓን ክንቅበሎ ኢና። ምናልባት ኣብ መንጎ ኣገዳሲ እንተሎ፣ ብዝያዳ ግን እዚ ንሎም ምሸት ኣዳልየ ዘለኹ ገለ ገለ ኣርእስትታት ግን ትንክፍ ትንክፍ ከብሎ እየ። ዝያዳ ካባኹም እቲ መሃሪ ዝኾነ ነገር ክደሊ። ሕራይ፣ እዚ ኣብ ሃገራውያን ዝረአ ዘሎ መጥቃዕቲ፣ ኣብ ሃገራውያን ዝወርድ ዘሎ መጥቃዕቲ፣ ሕጂ መጥቃዕቲ እንታይ ዓይነት መጥቃዕቲ እዩ? ኣብ ሳይበር መጥቃዕቲ ኣሎ፣ ኣብ ሶሻል ሚድያ ማለት እዩ። ንሓደ ኣዋልድ ልኢካ፣ እስኪ ቪድዮ ቀዲሕካ ኣምጻልና፣ እስኪ ስኢልካ ነብሱ ኣምጻልና፣ እስኪ ጥራይ ነብሳ ከላ ኣምጻያ፣ እስኪ ጥራይ ነብሱ ከሎ ኣምጻዮ። እዚ ብኣና ዝሓለፈ እዩ። ብፍላይ ብዚ መደብና መደብ ደቂ ሓደ ልቢ ልክዕ ከምዚ ጽርግያ ባቡር እዩ፣ ሓዲድ እዩ። ሕጂ ኣብ ገለ ሓደ ክቡር ብጻይና ሓደ መጥቃዕቲ ተኻይዱ ቆኒ። ብዘይ ኣብኡ እቲ ንምንታይ እቲ መጥቃዕቲ ተዋፊሩ፣ ስለምንታይ ከምዚ ገለ ትንክፍ ክነብሎ ኢና። ብድሕሪኡ እቲ ንቕሓት ክንብል ከለና ንቕሓት ኣብ ምንታይ ኢና ዘለና? እንጂ ዝጠፍኡ ብጾት ኣለውና፣ ዝጠፍኣ ብጾት ኣለዋና። መጀመርያ ዕላማታትና እንታይ እዩ? ንቕሓት እንድሕር ክንብል ኮይና ኣብ ምንታይ ኢና ንነቅሕ ዘለና? ንቕሓት ብመልሓስ ድዩ ብግብሪ? ሕጂ ኩሉ ክፈላሊና ክንሪኦ ኣለና። ንቕሓት ክንብል ከለና ንቕሓት ኢና። ስቕ ኢልካ ሕንቅል ሕንቅሊተይ ኣይኮነን፣ ደርፊ ኣይኮነን። እንተሓስኩኺ እንተሓስኩኻ ኣይኮነን። እንታይ ደኣ እቲ ንቕሓት ክንብል ከለና ኩሉ ግዜ ናቱ ዕላማታት ክህሉ ኣለዎ። ብመልሓስ ምምዳር ኣይኮነን፣ ብመልሓስ ምጭዳር ኣይኮነን፣ ብኢድካ ምጽሓፍ ምሕንጣጥ ኣይኮነን። ኣብ ተግባር ኢኻ ሕጂ ክትሪኦ ኩሉ ግዜ። ተግባራውያን ክንከውን እንድሕር ኮይንና ከምዚ ጭርሖ ወይ ከዓ ቴማ ናይ ልብ ዝበን ዓመት ራእይ ብዕዮ ዝበሃል ራእይ ብዕዮ እዩ። ስቕ ኢልካ ብመልሓስ ኣይኮነን ንሰርሕ ኣለና ማዕቢልና ገለ ኣይኮነን። ክትዓዪ ኣለካ። ናትካ ራእይ ክትርኢ ተኾይንካ ብግብሪ ክተርኢ ኣለካ ማለት እዩ። ሕጂ ኣብ ኮሚታት ዝተመርኮሰ እዩ ክኸውን። መጀመርያ እቲ ሞያዊ ብቕዓትና ዝብል ንእግረ መገደይ ገለ ሓበሬታ ክህበኩም እየ ብዛዕባ ናይ ብጻይ ተስፋይ ወይ ከዓ ማሕበር መደበር ትማዕብል። ብዙሓት እዮም ኣስማት ስለ ዘይፈለጥኩ እየ። ከምቲ ብጻይና ዝሓበረና ተስፋይ ግን ናይ ማሕበሪ ብውልቀ እየ ትበሉ ስለ ዝበለ እዞም ሰባት እዚኣቶም ካብቲ ንቕሓት ትበሃል ሓደ መደብ ኣቑሞም እዮም። ንቕሓት እዩ። እንታይ ኢሎም መስለኩም? እቲ ናቶም መደብ ቅድሚ ሕጂ እውን ተዛሪብናሉ ነርና፣ ኣብቲ ናትና ከም ፕሮግራም ከም ዕዱም ኣቐምፂና ነርና ንተስፋይ። እቲ ኣብ ግንባር ዘሎ ኣለኹልኪ ኢሉ መስዋእቲ ከፍል ኣሎ። እቲ ሃገር ቀጠልያ ክትቅየር ከኣ ትብኡ ዘሎ ህዝቢ ለይትን ቀትርን ይርህጽ ኣሎ። እቶም ኣብ ደገ ዘለና ምሁራት ኣካላት ብሞያኸ ንሕና እንታይ እጃምና ነበርክት ዝብል ሓሳብ እዮም ኣቒሞም። እንታይ ነበርክት ዝብል እዩ። ምኽንያቱ እዛ ሃገር እዚኣ ስስዋ ኣሎ፣ ንሕና እንታይ ንግበር? ሃገር ንሕና ንእሽተይ ሃገር እያ ዘላትና፣ ትምዕብል ስለ ዘላ ብሞያዊ ዓቕምና ክብ ክነብል። እሞ ኸኣ እቲ መትኒ ዝኾነ ናይዚ ዓለምና ማለት እዩ። እቲ ሞያዊ ምናልባት ኣብዚ ቶርኒዮ ኣቕሪቦሞ ዘለዉ፣ ቶርኒዮ ማለት ጽርበት ሓጺን ማለት እዩ ብሓጺሩ። ተደሊኻ ኣብ ታንኪ፣ ተደሊኻ ኣብ ብሬን፣ ተደሊኻ ኣብ ከላሽን ዝተበላሸወ ቅያር ማለት እዩ። ተደሊኻ ኣብ ፋብሪካታት ይኹን ኣብ ማኪና ኩሉ ማለት እዩ። እዚ ሕጂ ካብ ደገ ኦሪጂናል ገዚእኻ ከተምጽእ ብዶላር እዩ። እቲ ሃገር እንታይ ትረኽቦ እንትትፈልጡ ኢኹም እንታይ ወፃእ ኣለዋ ማለት እዩ። ምናልባት እዚ ግን ሞዲፊካሪ ኣብ ጣልያን ዝተሰርሓ ዝተተኽላ እውን ሓደ ክልተ ኣለዋና፣ እኹላት ኣይኮናን ክኾና፣ ግን እዚ ምዕቡል ማለት እዩ፣ ብማሽን ዝእዘዝ ማለት እዩ። ጥራይ ቁፅሪ ጠዊቕካ ከምቲ ትብሎ ዝነበረ ማለት እዩ። እዚ ሕጂ ምስቲ ዋሕዲ ሰብና ኸኣ ንዓና ገድሰና እዩ። በዚ ክስልጥኑ፣ እዚ ኸኣ ሓደ ካብቲ ሃገራዊ ንቕሓት እዩ። በዓል ብጻይ ተስፋይ ኣምጺኦሞ ዘለዉ ስቲል ስጋዕ ሕጂ 40 50 ዝኾኑ ተመዝጊቦም ኣለዉ ነይሮም። ካልእ ክንዶም ይኸውን ይደልዩ ኣለዉ። ንምንታይ እዮም ደልዩ ዘለዉ? እቲ ፕሮግራም ክጅመር ማለት እዩ። እዚ ሕጂ ሓደ ካብቲ ሃገራዊ ንቕሓት እዩ። እጃሞም ከበርክቱ ዘይዝኾነ ይኹን ክፍሊት። ንምንታይ? ንምዕባለን ብልጽግናን ነታ ሃገር እዩ። ንሰናይ ድሌትን ብልጽግናን ነቲ ህዝብን ነታ ሃገርን። እዚ ሕጂ እንታይ እዩ? ካብ ኣብቲ ግንባር ዘሎ ደበርክቶ ፈሊኻ ኣይትሪኦን ኢኻን። በታ ዘላቶም ዓቕሚ ኣለኹልካ ሃገረይ፣ ኣለኹልካ ህዝበይ ዝብሉ ዘሎ ሓደ ማሕበር እዮም። እዚኦም ማሕበር መደበር ትማዕብል ማለት እዩ። እዚ ሕጂ እንታይ እዩ? ንቕሓት ኢና ንብል ዘለና። ሕጂ ሓደ ካብቲ ንቕሓት ብተግባር ራእይ ብዕዮ ማለት ሕጂ እዚኣቶም ብዕዮ እዮም እዚኣቶም ሕጂ ደሪእዋ ዘለዉ ነታ ሃገር ዝደልይዋ ዘለዉ። እዚ ሕጂ ንቕሓት ክንብል ከለና ሓፋሽ ይንቃሕ። ካብቲ ንቕሓት እዮም እዚኣቶም ሕጂ ኣበርኪቶምልና። ብዘይ ዝኾነ ይኹን ክፍሊት መብ ገዛኻ ኮንካ ትመሃሮ ሓንቲ ላፕቶፕ ገዚእኻ ማለት እዩ። ስለዚ ሃገር እንታይ ትደሊ? ብኩሉ ሞያዊ ዓቕሚ ዕጥቅታት ክህልወካ ኣለዎ። ብሬን ዝትኩስ ጥራሕ ኣይኮነን ዘድልያ፣ ዶክተር ጥራሕ ኣይኮነን ዘድልያ፣ ኩሉ ሞያዊ ብቕዓት ክህልዎ ኣለዎ ሃገር። ሃገር ክትሃንጽ እንድሕር ኮንካ ሃገር እዩ። ስለዚ ሓደ ነዳቓይ ጥራሕ ኣይኮነን ዘድልያ ሓንቲ ገዛ ክትሃንጽ ከለኻ። ሚኒዋለ ድልየካ እዩ። ምኽንያቱ ብዙሕ ነገር እዩ ዘድልያ ነታ። ገለ ናይ ተነኮ ኣለዉ፣ ገለ ናይ ዚንጎ ኣለዉ፣ ገለ ናይ ባዕጢ ኣሎ፣ ገለ ናይ ቴንዲኖ ኣሎ። እዚ ሕጂ ኩሉ ማእቲ ሃገር ክትሃንጽ ተኾንካ ኩሉ ብቕዓት ክህልወካ ኣሎ። ሓደ ካብቲ ሃገራዊ ንቕሓት እዮም እዚኦም ብጾትና መደበርቲ ማዕበል ኣዳልዮሞ ዘለዉ። ኩሉ ኤርትራዊ ቆላሕታ ክገብረሉ ኣለዎ። ብፍላይ ክንደይ 4 ዓመት 3 ዓመት ደቂስካ ከመይ ጌርካ መዓስ እዚ ሰሪሕና ክንበልዕ ከምኡ ኩላህና ከምኡ ንብል። ከይተረዳእካ እቲ 4 5 ዓመት ግን ህሩግ ድብል። ብፍላይ ኣብ ንኡስ ዕድመ ዘለኹም ነዚ ሞያ እዚ ክትጥቀምሉ ብትሕትና ንላበወኩም። ስለዚ ንቕሓት ስለ ዝኾነ ነዞም ብጾትና እዚኦም ከዓ ኣዚና ነመስግኖም፣ ኣዚና ከዓ ነመንግሶ ማለት እዩ። ሕራይ እዚ ሞያዊ ብቕዓትና እዩ። ኣብ ምንታይ ክሎ ወይ ከዓ ንቕሓትና ኢና ንብል ዘለና። ፖለቲካዊ ንቕሓት ክንብል ከለና እንታይ ማለት እዩ? ፖለቲካዊ ንቕሓት ክንብል ከለና ፖለቲካዊ ንቕሓት ደርፊ ኣይኮነን። ፖለቲካዊ ንቕሓት ካብ መጀመርያ ንስኻ ክትነቅሕ ኣለካ። ፖለቲካዊ ንቕሓት ክንብል ከለና እንታይ እዩ እቲ ፖለቲካዊ ንቕሓት ግን? ፖለቲካዊ ንቕሓት ኣብ ብጻይካ ዘለካ ኣረኣእያ፣ ኣብ ህዝብኻ ዘለካ ኣረኣእያ፣ ኣብ መንነትካ ዘለካ ኣረኣእያ፣ ኣብ ሃገርካ ዘለካ ኣረኣእያ፣ ኣብ መንግስትኻ ዘለካ ኣረኣእያ ንጹር ክኾን ኣሎ። ንጹር ግን ብተግባር፣ ብተግባር እንተዘይኮይኑ ስቕ ኢልካ ከም ሓማይት ሰበይቲ ንበሎ ኣንስቲ ከይትህልዋ ከይትጸልኣና እምበር ከምኡ እየን ዝብላ ኣብ ዓድና ጀበናት ሒዘን ስቕ ኢልካ ክትሕንጥጥ እንድሕር ትውዕል ኮንካ ናይ ሕሜታን ናይ ገለን ናይ ወረን ስቕ ኢልካ፣ ስቕ ኢልካ ኣይኮነን እቲ ሃገራዊ ንቕሓት ክንብል ከለና። ፖለቲካዊ ንቕሓት እንድሕር ኮይኑ ንኹሉ ፖለቲካዊ ሓዘል ክኸውን እንድሕር ኮይኑ ኣብ ሃይማኖት ኣሎ፣ ኣብ ትካላት ኣሎ፣ ኣብ ዝኾነ ነገር ናይቲ ሃገር ብምሉእ ከምዚ ንብሎ ዘለና ናይ ሓንቲ ገዛ ፖለቲካዊ ንቕሓት ንብሎ እዚ ኸዓ። ፖለቲካዊ ንቕሓት ክንብል ከለና ግን ንቑሓት ዲና ፖለቲካዊ ንቕሓትና ሕጂ ኣብ ምንታይ ዘሎ? ፖለቲካዊ ንቕሓት እንተለና መጀመርያ እንታይ እዩ? ዝጠፍአ ሕብረተሰብ ኣለና ኢና ንብል ዘለና ሕጂ። ናብዚ ኣጋጢሙ ዘሎ ለንቀነ እየ ክመልሰኩም። ዝጠፍአ ሕብረተሰብ ኣለና። ብምንታይ? እቶም ብዝንቡዕ ፖለቲካዊ ዘረድእዎም ዕሱባት ይኹኑ ወይ መበቆል ደቂ ማሕበር ለማኖ ትግራይ ዘለዎም ወይ ከዓ ብምዕራባውያን ዝተመወሉ ሰባት ኣለዉ። ወይ ኣብቲ ሃገር በደል ኣበስ ዝኣበሱ እዚኦም ሕጂ ዝንቡዕ ፖለቲካዊ ጎስጓስ የካይዱ። ዝንቡዕ ፖለቲካዊ መንግስቲ ኤርትራ ቀታሊ ሓራዲ እዩ፣ ህዝቢ ኤርትራ ድኻ እዩ፣ ህዝቢ ኤርትራ ዋላ ሓንቲ የብሉን፣ ጭቁን እዩ፣ ወተሃደር ጥራይ ዘሎ፣ ደሞዝ የብሉን። እዚ ሕጂ ዝንቡዕ እዩ። እዚ ዝንቡዕ ፖለቲካዊ ግን ከመይ እዩ ዘሎ እዚ ሕጂ? ንሕና ብምንታይ ንዕርዮ? ኣብዚ ዘለዉ ሰባት ኣለዉ። ኣብዚ ቦታ እዚ ዘለዉ እንታይ ክንገብሮም ኣለና? ክንመልሶም ኣለና። ክንመልሶም እንድሕር ኮይና ግን ብፖለቲካዊ ንቕሓት ኢና ክንመልሶም። ሰብ ተጋግዩ፣ ሓንቲ ግዜ ተጋግዩ፣ ተጋግዩ። ነፍሲ ወከፍ ኤርትራዊ ክወፅእ ከሎ ካባ ጀሚርኩም ኩላህና ጉጉያት ኢና። ሕሉፍ ኤርትራዊ ክመስል ዝደሊ እንተሎ ኣብ ሶሻል ሚድያ ንሱ ሓንጎሉ ጥራይ ክፍትሽ ዘለዎ። ሕሉፍ ኤርትራዊ ዝበሃል የለን። ጳጳስ በሎ፣ ሸኽ በሎ፣ ኮነሬል በሎ፣ ዋላ ጀነራል በሎ። ሕሉፍ ኤርትራዊ ምዃን የለን ኣብ ሶሻል ሚድያ። ፈራዲ ኣካል ኣብ ሃገር ኣሎ። ሓንጻጻ ሓቃቂ ኣካል ኣብ ሃገር ኣሎ። ኣብዚ ሶሻል ሚድያ ግን ብኸመይ ንምክቶ እቲ ፖለቲካዊ ንቕሓት ናትና ኢና ንብል ዘለና። ኣነ እንድሕር ተጋግየ ንዓይ ክእርመኒ ኣለዎ ሰብ። ተጋግየ ክመልሰኒ እዩ ዘለዎ። ናይ 2000 ዓመተ ምህረት ኣምጺኻ ናተይ ታሪኽ ምድጋም ኣየድልን። ዝጠፍኡ ኣሕዋትና ከመይ ጌርና ንመልሶም? ብሓቂ ፖለቲካዊ ንቕሓት እዩ ዘድልየና። ብሕሜታ ኣይኮነን፣ ብግብሪ። እዚ ውልቃዊ ጽልኢ ዝበሃል ኣብ ፖለቲካዊ ንቕሓት የለን። ውልቃዊ ርድኢት ዝበሃል ኣብ ፖለቲካዊ ንቕሓት የለን። ውልቃዊ ፍርዲ ዝበሃል ኣብ ፖለቲካዊ ንቕሓት የለን። እዚ ሃገራዊ ንቕሓት ኣይኮነን። እዚ ውልቃዊ ንቕሓት እዩ። ናትካ ውልቃዊ ድሌትካ ክትብል ኢኻ፣ ድሌትካ ክትጽሕፍ ትኽእል ኢኻ፣ ድሌትካ ክትዛረብ ትኽእል ኢኻ። ንሕና ግን እዚ የድልየና ድዩ? ኣየድልየናን እዩ። ነፍሲ ወከፍ ኤርትራዊ ተጋግዩ ብኸመይ ኣሪምና ኣብ ግቡእ መስመሩ ጥራይ ኢና ክነእትዎ ዘለና። እዚ ግን ብግብሪ ስልካ ብጽሑፍ ጥራይ ኣይኮነን፣ ብግብሪ ኣማጻጽኡ ክንፈልጥ ኣለና። ዕዮ ኣለዎ ኣማጻጽኡ ነቲ ሰብ ክትመልሶ ተኾንካ። ኣተዓቓቕብኡ ኸዓ ዕዮ ኣለዎ። ትማሊ ሄኖክ ትዕንድር ኔርካ፣ ንመንግስቲ ኤርትራ ጸሪፍካ መጺኻ፣ ብባሕሪ ብሰሃራ መጺኻ። ነቲ ናይ ትማሊ ታሪኽ ናተይ ግን ንዓይ ዝዝክረለይ ሰብ ኣነ ኣይፈቱን እየ። ዘኪርለይ እውን ዘምጾ ለውጢ የለን። ከመይ ነይረ ዘይኮንኩ ከመይ ኣለኹ እዩ ዘገድሰኒ። ንሱ ኸዓ እዩ እቲ ንቕሓት። ምኽንያቱ ናይ ደርጋውያን ወተሃደራት ኣብ ኤርትራ ነይሮም ኣለዉ ከማን ዝተጣየሱ። ንዓና ክቐትሉና መጺኦምሲ ኣንጻር ናብቲ ጨቋኒ ስርዓት ዝነበረ ኣፈሙዞም ዘቕንዑ ኣለዉና ወተሃደር። ብኸመይ እዩ? ብሓያል ፖለቲካዊ ንቕሓት ውድብ ህዝባዊ ግንባር እዩ። ፖለቲካዊ ንቕሓት ውድብ ህዝባዊ ግንባር እንታይ ትብል? ንዝተጋገየ ኣሪምካ ብግብሪ ኣብ ባይታ ክትዓየሉ ኣለካ። ግን ኣሪምካ ልክዕ ኣብ መስመሩ ክትእትዎ ኣለካ። እቲ ሓቀኛ መስመር፣ እቲ በሊሕ ዝኾነ ስነ ኣእምራዊ ኣቃውማ ዝውንን ውድብ ማለት እዩ፣ ወይ ከዓ ህዝቢ ማለት እዩ። ካብ ዝሓለፈ ተረፈ ግን ኣብ ውልቃዊ መጥቃዕቲ ድካየድ፣ ኣብ ውልቃዊ ስእልካ ሕሉፍ ኤርትራዊ ኮንካ ክትጽሕፍ ክትሕንጥጥ፣ ከምኡ ኣይኮነን ሃገር ዘድልያ። ሃገር ዘድልያ ፖለቲካዊ ንቕሓት ክንብል ከለና ካብ መሰረቱ ኩላ ነብስኻ ፖለቲካዊ ንቕሓት ክትመልእ ኣለካ። ተጸሪፍካ እንድሕር ትኹሪ ኮንካ፣ ተሓሚኻ እንድሕር ትኹሪ ኮንካ፣ ትሓርቕ ኮንካ፣ ንቕሓት ኣይኮነን እዚ። መጀመርያ ናብቲ ንስኻ ትነጥፎ ዘለኻ ዓውዲ ክትኣቱ ከለኻ ቅድም ነብስኻ ሕተታ። ሕተታ ንነብስኻ። ዓቕምን ብቕዓትን ኣለኒ ድየ ኣነ ኣብዚ ክነጥፍ? እዝን እዝን ኣወንታ ኣለዎ፣ እዝን እዝን ከኣ ኣሉታ ኣለዎ። ነቲ ኣወንታ እንታይ ክትገብሮ ኣለካ? ከም ቅቡል ወሲድካ ክትዝክሮ የብልካን። ነቲ ኣሉታ ግን ኣብ ኣወንታ ክትቅይር ክትጽዕር ኣለካ። ንቑሕ እንድሕር ኮንካ። ንሓደ ዝጸርፈካ ሰብ መሊስካ ክትጸርፈሉ ዘይኮንካ፣ ነቲ ዝጸርፈካ ዘሎ ግን ንስኻ ብትሑት ዝኾነ ኣዘራርባ ክተረድኦ እዩ ዘለካ። ሓደ ኣልዕል ኣቢሉ ዝጸርፈካ ብውልቃዊ ዘይኮነ ብሃገር ዝጸርፈካ ንዕኡ ብሃገር ደረጃ ኢኻ። ብውልቃዊ ውልቃዊ እዩ፣ ካልእ ሕቶ እዩ። ብስራሕ ክትጋራጮ ትኽእል ኢኻ፣ ብመስርሕ እዩ ኩሉ ግዜ ኣብ ምስራሕ ዘሎ እዩ። ምስ ሓውኻ፣ ምስ ኣዴኻ፣ ምስ ኣቦኻ ኣብ ስራሕ ክትጋራጮ ትኽእል ኢኻ። ጉዳይ ሃገር ግን ኣይኮነን እዚ፣ ውልቃዊ እዩ። ስለዚ ሕጂ ኣብ ከምዚ ፖለቲካዊ ንቕሓት ናትና ግን ኣብ ከመይ ደረጃ ኣለና፣ እንታይ ንገብር ኣለና፣ ናበይ ገጽና ንኸይድ ኣለና፣ ንፈልጦ ኣለና ዲና? ከቲ ንቕሓት ክነንቅሕ ከ ንኽእል ዲና? ደስ ክንጻረፍ ጥራይ ኢና መጺና ዘለና። ጸርፊ ካልእ እዩ። መጀመርያ ጎይቶት ናይ ስምዒታትና ክንከውን የብልና። ጎይታ ክትኮኑ ኣለካ ነቲ ስምዒትካ እምበር እሱ ጎይታኻ ክኸውን የብሉ። ጎይቶት ናይ ስምዒትና ክንከውን ኣለና። ኣብ ገዛኻ ታኒካ ተጨፍሊቓትካ ብዛዕባ ታኒካ ፖስት ትገብር ኣለኻ። ኣብ ገዛ ቆልዓ ተሃሪሙ ተፈጊእካ ብዛዕባ እቲ ቆልዓ ኣይኮንካን ሕጂ ንህዝቢ መግለጺ ትቦ። እዚ ውልቃዊ ናትካ እዩ። ንሃገር ዝጠቅም፣ ንህዝቢ ዝጠቅም፣ ሃገራዊ ንቕሓት ዘሕድር፣ ንህዝብና ነቲ ዝተጋገየ ናብ ልቡ ዝመልስ፣ ንሕና ሓቢርና ሃገር ክንሃንጽ፣ ሃገር ክንከላኸል፣ ሃገር ክንዕቅብ፣ ሃገር ክነውሕስ፣ ሃገር ክነልምዕ እዩ ጥራሕ ዘለና። ብምንታይ? ናይ ሓባር ርድኢት እዩ። ናይ ውልቅኻ ተጸረፍ፣ ተሃረም፣ ተጨፍለቕ፣ ተቐነጥ፣ ወላ ዓይንኻ ንቆር። እዚ ኣብ ማስ ሜድያ ዝወጽእ ኣይኮነን። ውልቅኻ እዩ። እዚ ናይ ውልቅኻ ኣብ ገዛኻ ግበሮ፣ ፕራይቬት ጌርካ ተጻረፍ፣ ተደሊኻ ተሃራረም፣ ፕራይቬት ጌርካ ተዋጋእ። እዚ ንቕሓት ኣይኮነን። እዚ ኩሉ እዚ ስራሓት እዚ ስቕ ኢልካ ከምዚ ናይ ወያነ ሕንቅል ሕንቅሊተይ ጨረምረምረምረምረም ኢልካ ኣይኮነን ኣብዚ ሶሻል ሜድያ ክንጥቀመሉ ንሕና። ብግቡእ ንውልቂ ንዓኻ ዘጋጥመካ ምስቲ ውልቅኻ ጥራይ። ውልቃዊ ዘይኮነ ግን ንሰብ ኣይተውትድን ኢኻ። ብውልቅኻ ዝወረደካ መጥቃዕቲ፣ ብውልቅኻ ዝወረደካ መቕትለት፣ ብውልቅኻ ዝወረደካ ኣብ ዓይንኻ ዝተሃረመካ ናይ ውልቅኻ እዩ። ርእስኻ ተጨፍለቕ ሆስፒታል ኪድ፣ እግርኻ ተሃረም ሆስፒታል ኪድ፣ ምስ ዶክተርካ ተዘራረብ። ስእልክ ዝንቡዕ ዝኾነ ኣተሓሳስባ ኣምፂኻ ከም ፖለቲካ ኣምሲልካ ነቲ ፖለቲካ ዘይፈልጥ ህዝቢ ክትህውትቶ ኣይትደልን ኢኻ። ኣብዞም ዝጠፍኡ ኣሕዋትና ዝኸፍእ ኢኻ ነቲ ህዝቢ ትጉስጉሶ ዘለኻ። ውልቃዊ ናትካ መጥቃዕቲ ኣብ ገዛኻን ኣብ ክሽነኻን ጥራይ ኢኻ ትጥቀመሉ። ንሃገር ዝጠቅም እንተኾይኑ ኸዓ ንሃገር ክትብል ከዓ ምረትን ቅንጅሕትን መፅረፍትን ማህረምትን ክትሕልፍ ምዃንካ ኸዓ ከተኣምነሉ ኣለካ። ወይ እውን ፖለቲካዊ ገዲፍካ ቢዝነሳዊ ዝኾነ ኣካይዳ ክትከይድ ኣለካ። ንሃገር ዝዕኑ ንሃገር ዘይጠቅም ፖስት እንተገበርካ ወይ እውን እንተፀሓፍካ ግን ናይ ውልቅኻ ዳኣ እምበር እዚ ንሃገር ዝውክል ኣይኮን። ሃገራዊ ኮንካ ሕሉፍ ኮንካ ክትቀርብ ክትቀርቢ ኣይክውን እዩ። ፖለቲካዊ ንቕሓት ክትብል ከላ ኩላ ነብስኻ ቅድም ንሃገር ኣወፍያ። ኩላ ነብስኻ፣ ዓይንኻ፣ እግርኻ ብንቕሓት ካ ከተወፍያ ዘለካ። ብጸጋምካ፣ ብየማንካ፣ ብድሕሬኻ ኩላ እዛ ህይወትካ ፖለቲካዊ ንቕሓት ክትመልኣ ኣለካ። ንዝጸርፈካ ደይኮንካ ንዝጸርፈካ ምዒድካ ክትመልስ፣ ንዝሃርመካ ኖ ኣይትጋጋ ምንታይ ውዒለ ኢልካ ኢልካ ጽሑፍ ተቕረብካ ሃናጺ ንሃገር ዝጠቅም ንህዝቢ ዝጠቅም። ብኸምዚ ኢና ንሕና ፖለቲካዊ ንቕሓትና ክብ ኣቢልና ሃገር ክንሃንጽን ናይ ሓባር ሃገርካ ክትህልወና ትኽእል ማለት እዩ። ደይንፈላለየሉ መንገዲ። ስለዚ ኣብ ከምዚ ፖለቲካዊ ንቕሓትና እንድሕር ኮይኑ እቲ ውልቃዊ ዝበሃል መጥቃዕቲ እውን ኣይመጽን እዩ እንድሕር ነቒሕና። ውልቃዊ መጥቃዕቲ ዝበሃል የለን። ውልቃዊ መጥቃዕቲ ንምንታይ እዩ? ኣብዚ ሳይበር ዝበሃል መጥቃዕቲ ኣሎ። ቅድሚ ሕጂ ኣብዚ መደብና ተኻይዱ ነይሩ፣ ተዛሪብናሉ ነይርና። ንሓንቲ ጓል ሰዲድካ ንሓደ ወዲ መጥቃዕቲ ትገብረሉ። ሕጂ እውን ኣብ ብጻይና ኣብ እስራኤል ከምኡ ተኻይዱ ኣሎ። ንምንታይ እዩ እዚ ሕጂ? እዚ ሃገራውነት ኣይኮነን። ብኸምዚ ኣይንሰዓርን ኢና ንሕና። ብኸምዚ ዝሰዓር ኤርትራዊ የለን። ንዓና ይሕይለና ደኣ እምበር ንዓና ዘድክመና ነገር የለን። ውልቃዊ መጥቃዕቲ ንውልቅኻ ጥራሕ ኢኻ ክትምክቶ ዘለካ እምበር ምስ ሃገር ዘረኻኽብ የብሉ። ንዕይ ኣዴለ ፈሽኪ ድዮ ንኽስቶ እሞ ንኽስቶ ጥቂዕኺ ቪድዮ ምፅልና፣ ንዕ ክስቶ ተዛረብዮ እሞ ንኽስቶ ከይድካ ምፃልና፣ ወይ ንዕ ክስቶ ንዓ ንኺዳ ንኽስቶ እሞ ክስቶ ጥቂዕኻ ምፃ፣ እዚ ሃገራውነት ኣይኮነን። ዝጠፈሸ ሸቃጣይስ ናይ ቀደም መዛግብቲ ይግንፅል ዝበሃል ኣዘራርባ ኣሎ። ዝመህመነ ኣተሓሳስባ እዚ ኸዓ ካብዚ ናይ ወያነ ፈሊኻ ዝረአ ኣይኮነን። ወያነ ኢኻ ክትብሎም ትኽእል እዚኦም። ኩሎም እዚኦም ዝጠፈሹ ምህሙን ዝኾነ ዓንፃ ዓንፆ ንማዕፆ ዝበሃል ኣሎ። ዓንፆ መንግስትስ ንህዝቢ ዝገበሮ መንግስቲ ወያነ ማለት እዩ፣ ወይ ስርዓት ወያነ። ዓንፃ ዓንፆ ናይ ውልቂ ፅልእኻ ብሃገር ደረጃ ኣይኮንካን። ንስኻ ኤርትራዊ ኢልካ ብዛዕባ ንሕና ክስቶ ከምዚኦም ክስቶ ከምዚኦም ኢልካ መጥቃዕቲ ተውርደሉ ንሓደ ውልቀ ሰብ። እዚ ንቕሓት ኣይኮነን፣ ድንቁርና። ንሕና ግን እንታይ ደሊና? ንቕሓት ኣድልየና ኣሎ። ንቕሓት ግን ኩሉ ነብስና ንቕሓት ክኾን ኣሎ። ንፀርፊ ቅቡል፣ ንማሃረምቲ ቅቡል፣ ንምቕንፃል ቅቡል፣ ቅቡል ኢኻ። ፖለቲካ እንድሕር ንቕሓት ፖለቲካዊ ትኣቱ ኣለኻ ክመፀካ ከም ዝኽእል እመን። ፖዚቲቭ ጥራይ ክትፅበ ኣይኮንካ። ወድኻ ተሃሪሙ እንድሕር ኣብ ማስ ሜድያ መፂኻ ትቕዝም ኮንካ፣ ኣዴኻ ተሃሪማ እንድሕር ኣብ ማስ ሜድያ ትቕዝም ኮንካ እንታይ እዩ? እንታይ ዝገበረ ህዝቢ እዚ? እዚ ስራሕ ኣይኮነን። እዚ ነቲ ህዝቢ መሊስካ ኢኻ ኣእምሮኡ ተስሕቶ ዘለኻ። ገለ በፍንጫ ፀረር እንዳበለት ትበክያ፣ ስኻ ከምዚ ወሪድኒ፣ ከምዚ ኮይንኒ፣ ከምዚ ኮይንኒ፣ ከምዚ ኮይንኒ ኢላ ትፅሕፍ ወይ ከዓ ከምኡ ኢላ ኣብ ማስ ሜድያ ላይፍ ተካይድ። እሱ ኣይኮነን። ንቕሓት ክትብል እንድሕር ኮንካ ንሃገርን መንግስትን ክተልዕል ተኾንካ ኣብ ፖለቲካ ዓለም ኣቲኻ ኣለኻ። ፍተዋ ፅልኣያ ብቕኑዕ መምርሒ እንተዘይከድካ፣ ብቕኑዕ መምርሒ እንተዘይከድካ ትሕተት ኢኻ። ናይ ውልቅኻ ቁዛመ እንተለካ ገዛኻ ዓፂኻ ጥራይ ክትበኪ ደለካ። ገዛኻ ዓፂኻ ጥራይ ክትቁዝም ደለካ። ንህዝቢ ስቕ ኢልካ ብጭንቀትካ ኣይኮንካ ንህዝቢ ስቕ ኢልካ ኣብ ማስ ሜድያ እናተዛረብካ እናፀሓፍካ ተጨንቆ። ህዝቢ ኤርትራ ከምዚ ኣይፃሙን እዩ። ከምዚ ኣይኢዱን እዩ። ህዝቢ ኤርትራ እንታይ ይደሎ? ሓያል ጎስጓሲ፣ ሓያል መሃሪ ዝኾነ ህዝቢ የድልዮ፣ ወይ መራሒ የድልዮ፣ ወይ ጎስጓሲ ኣካል የድልዮ፣ ወይ ወዳቢ ኣካል የድልዮ። ካብኡ ሓለፈ ተረፈ ግን ናይ ውልቅኻ እንድሕር ኮይኑ ናይ ውልቅኻ እዩ። ውልቃዊ ኣብ ማስ ሜድያ ምዝራብን ምፅሓፍን ክልኩል እዩ፣ ኣየድለካ እዩ። ውልቃዊ ናትካ ፕራይቬት ኣለካ፣ መሰንጀር ብኡ ጌርካ ፅረፎም ቅተሎም ገለ መለ። ሃገራዊ እንድሕር ኮይኑ ብዛዕባ ናይ ሃገርካ ሃገር ዝምልከት ክኸውን ኣለዎ፣ ንሃገር ዝጠቅም ክኸውን ኣለዎ፣ ንሃገርካ ሃናፂ ርእይቶኻ ክህልዎ ኣለዎ። እንተዘይኮነ እንተዘይተረፈ ልክዕ ከምዚ ተልእኾ ናይ ማሕበር ወያነ ጫቕ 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 ጫቕ፣ ጓልካ ተሃሪማ መፅያ ብዛዕባ ጓልካ፣ ሓውኻ ተሃሪሙ መፅዩ ብዛዕባ ሓውኻ፣ ከምኡ እዩ ዳርጋ ኮይኑ ዘሎ። ጀበና ተሰቢራትካ ብዛዕባ ጀበና፣ እንዳኸድካ ከለኻ ጫማ ተቐዲድካ ብዛዕባ ጫማ፣ ኣብ ውሽጥኻ ዘሎ ዕሕሕ ኢልካ ተደሊኻ ጓሓፎ ተደሊኻ ቆዝመሉ። ንቕሓት ኣይኮነን። እዞም ኣብዚ ነንሕድሕድና ንጣቓዕ ዘለና ኸዓ እንታይ ይብሉ መስለኩም ኣቦታትና? ኩሉ ግዜ ተስዕት ደጉራጉራ ከም ዘሎ ክንኣምን ይግባኣና። ኣነ ትማሊ ትንክፍ ኣቢለ ነይረ፣ ሕጂ ግን ከም ዓቢ ርእስቲ ግን ሕድሕድ ውግእ ዝበሃል እንታይ ትርጉሙ? ሕድሕድ ውግእስ እንታይ እዩ ትርጉሙ? ካበይ ይኸ ዝመጽእ? ኣዕናዊ ድዩ ዋላ ጠቓሚ ኸ? ኣዕናዊ ድዩ ጠቓሚ ሕድሕድ ውግእ? ተጋድሎ ሓርነት ኤርትራን ህዝባዊ ሓይልታትን ደም ኣይከፈሉን ድዮም ኣብ ኤርትራ? ብሰንኪ ፖለቲካዊ ዘይምርድዳእ፣ ብሰንኪ ናይ ደገ ምትእትታው። ወጸላእትና ኸ እንታይ ክገብሩ ኣለዎም? ልክዕ ሶማል ክገብሩና ኣለዎም። ኣውራጃ ክኣቱ ኣለዎ፣ ዓልየት ክኣቱ ኣለዎ፣ እንዳ ክኣቱ ኣለዎ፣ ወገነይ ወገንካ ክኣቱ ኣለዎ። ስለዚ ሕጂ እዚ ንፖለቲካዊ ሓዘልካ እዮም ዝጥቀምሉ። ሃይማኖት ክኣቱ ኣለዎ፣ ፖለቲካዊ ሓዘል እዩ እዚ ሕጂ። እንታይ ክገብሩ እዮም? ኣብ ነንሕድሕድና ከተሃራርሙና ኣለዎም። ሶማል ትብተን ኣላ፣ ነንሕድሕድ እዮም ብፈንጂ ይቃታተሉ ኣለዉ። ዒራቅ ከምኡ። መን እየን ትገብራ? እተን ምዕራባውያን ግን እዳውን ኣጣሚረን ንሪኣ ኣላ ቴሌቪዥን። እወ፣ ኣብ እስራኤል ካ ድግበር ዘሎ ሕጂ እውን እቶም ሃገራውያን ትበሃሉ ኢኹም ክትነቕሑ ዘለኩም። ሕጂ እቶም ተጋግዮም ዘለዉ ኣይኮኑን ተጋግዮ ዘለዉ። ሕጂ እውን ደጊመ ክነቕፈኩም ንዓኹም። እሳቶም ዘንቢዖም ኣለዉ፣ እሳቶም ወፂኦም ኣለዉ ካብቲ መስመር። እሳቶም ካልእ መንፈስ ሒዝዎም ዘሎ፣ መንፈስ ናይ ደደቢት። ንዕኦም ከመይ ጌርና ክንከላኸሎም ንኽእል፣ ከመይ ጌርና ኣብ ቦታኦም ክንመልሶም ንኽእል ጥራይ ኢልኩም እመኑ። ኢድኩም ኣይተንብሩሎም። እንድሕር ኢድኩም ኣንቢርኩምሎም፣ እቲ ትደልዮ ዘላ ወያነ ስራሓ ገይራ ኣላ። እቲ ትደልዮ ዘሎ ባዕዲ ስርሑ ገይሩ ኣሎ። ኮፍ ኢሉ ይከታተል ቴሌቪዥን። እዚ ሃገራውነት ኣይኮነን። ክንድዚ ሃሪምና፣ ክንድዚ ተሃሪሞም፣ እዚ ከምኡ ክበሃል እውን ኣይግብኦን። ሓባራዊ ርድኢት፣ ሃገራዊ ንቕሓት ኢና ንብል ዘለና። ሃገራዊ ንቕሓት እንድሕር ኮይኑ፣ ኣብ ራስ ቄሳር ዘሎ ሓወይ፣ ኣብ ራስ ዲሜራ ዘለኻ ሓብተይ እያ። እዚ ክንኣምን ኣለና። እንድሕር ነዚ ደይ ንኣምን ኮይና፣ ኣብዚ ሃገራዊ ንቕሓት ኢልና ንግዕር ዘለና ኮንቲ እዩ። ከምዞም ድብለኩም፣ ጤል ተሃሪማቶ ኣብ ማስ ሜድያ ድጽሕፍን ድዛረብን ኮይኑ ማለት እዩ። ሶሻል ሜድያ ናይ ኩርያ እዩ። ሶሻል ሜድያ ናይ ቁዝማ፣ ናይ ብኽያት። 70 ካብ 100 ጓሓፍ እዩ ድብለኩም ከምኡ እዩ። ትርጉም ሶሻል ሜድያ ከይተረድአት ሰብ ትጽሕፍን ተንብብን ኣላ። ኣጻልኡኒ፣ ኣባኹኒ፣ ኣቋዙምኒ፣ ኣቃትሉኒ። እዚ ሃገራዊ ንቕሓት ዘይኮነ ሃገራዊ ድንቁርና ይበሃል። ሃገራዊ ንቕሓት ዘይኮነስ ድንቁርና። ናይ ውልቅኻ ንዓኻ እዩ ድምልከት፣ ነዴኻ ነቦኻ። ብውሽጥኻ ድሕመመካ ተሎ ሕመም፣ ምስቲ ድሕመመካ ኸዓ ወድእ፣ ወይ ከዓ ምስታ ትሕመመካ ዘላ ወድእ። ንህዝቢ 10 ግዜ ኣእምርኡ እንዳጠምዘዝካ፣ እስኪ ኣማኸሩኒ፣ እስኪ ኣዕልሉኒ፣ እስኪ ሕኪኒ፣ እስኪ ከምዚ ሃቡኒ፣ እዚ ሃገራዊ ንቕሓት ኣይኮነን። ዋላ እውን ንሃገራውያን ድምልከት ኣይኮነን። ንሃገራውያን ድምልከት ኣይኮነን። ውልቃዊ እዩ። ክትመክርን ክትምከርን እንድሕር ኮንካ ኣብቲ ሃገራዊ ንቕሓት ቅድም ንስኻ ንቓሕ፣ ቅድም ንስኻ ኣብኡ ተዋሳእ። ብዛዕባ ሃገር እጃምካ በርክት፣ ብዛዕባ ሃገራዊ ጎስጓስ እጃምካ በርክት፣ ብዛዕባ ሃገራዊ ንቕሓት እጃምካ በርክት። እጃምካ ከተበርክት ተኾንካ ግን ንሃገርን ህዝብን ዝጠቅም፣ ንሃገርን ህዝብን ደንቅሕን ደልምዕን ኣብኡ ኢና ክንኣቱ ዘለና። ሕጂ ክንፈላልዮ ኣለና። ቅድም ብውልቃዊ ናይ ሃገር ዝበሃል የለን። ብማሕበር ተዘይኮይኑ ብውልቃዊ ስኻ ናትካ ትካል ጌርካ ገለመለ ዝበሃል ነገር የለን። ውልቃዊ ሃገራዊ ዝበሃል ነገር የለን። ብዛዕባ ሃገር እውን ከምዚ ኣነ ከምዚ ኣነ ከምዚ ዝበሃል ከዓ ነገር የለን። ሽምካ ክትዕቢ፣ ሽማትካ ንስካ ክትነግስ ክትብል ገለ ኣይኮነን። ንቕሓት ክንብል ከለና ንዝሃረመካ ህረም ድብል ንቕሓት የለን። ንዝቐተለካ ቅተል ኣይበሉን ህዝባዊ ግንባር፣ እሶም እዮም ኣቦታትና። በዓል መዛቦ እኮ ካልኣይ ግዜ እዮም ተታሒዞም ዘለዉ ኣብ ኤሪትራ። ናፓል እዮም ግን ዝኽዕሉ ነይሮም። ኣንቂሖም ግን ሰዲዶሞ። ክንደይ ምሩኻት ኣለዉ ኣምሓሩ ተጋደልቲ ናይ ህዝባዊ ግንባር። ኣንቂሖም እዮም ዕጢቖሞ። ዘይቀትልዎም ዳ ሽዑ። ርኽብ ምስ ኣበልዎም ከምዚ ከማይ ከማኹም ጥራዕ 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 መበልዎም። ንቕሓት ግን እዩ። ንቕሓት ህዝባዊ ግንባር እሞ ካብቲ ናይ ቀደም ዘመን ኣብ እከይ ኣብ ከውሒ እንዳፀሓፉ ብፋሕም ኣብ 21 ክፍለ ዘመን ንኤርትራዊ ኣነ ኣይሃርሞን እየ። ኣነ ይጥንቅፎን እየ። ክጥንቅፈኒ ተመፂኡ ከማን ኣነ ነብሰይ ጥራይ ክከላኸል ይደሊ እምበር ክሃርሞ ይግባኣንን እዩ። ምኽንያቱ እዚ ናይ ባዕዲ ነደይ ሃረመለይ፣ ነቦይ ሃረመለይ፣ ንሓብተይ ሃረመለይ፣ ናይ ምንታይ ሃርሞ ኣለኹ? ጉዳይ ሃገር። እሞ ብሃገር ደረጃኻ ክንረዳዳእ ዘለና። ማዕረ ከም ስና ኣድጊ እኮ እያ ትብፅሓና እታ ሃገር። ማዕረ ከም ስና ኣድጊ። ኣነ ንኣርዓዶም ሓወይ ብውልቀይ ክቀየሞ ክእል እየ። ብሃገር ግን ማዕረ ኢና። ሓንቲ ኣይትብፅሓኒ፣ ሓንቲ ይትብፅሖ። እንታይ ክንገብር ኣለና ኢልና ግን ምስ ኣርዓዶም ክንረዳዳእ ንኽእል ኢና። ኣርዓዶም ኣብ ሃገር ከም ዝጉድልካ ኢሉ ንዓይ ክነቕፈኒ ክእል እዩ፣ ክምዕደንን ክመኽረንን ከዓ ክእል እዩ። ክሃርመኒ እንተመፂኡ ከዓ ኣነ ካብቲ ዘለዎ ንዕኡ ከንቅሖን ከረድኦን እዩ ደለኒ እምበር እሱ ኣፍራዛ ሒዙ መፂኡ ኣነ ባዴላ ሒዝኒ። ስለዚ ኣይነቃሕኹን፣ መጋበርያ ናይ ፀላኢ ኮይነ ኣለኹ። መጋበርያ ፀላኢ ምዃን ኣብ 21 ክፍለ ዘመን እንታይ ዓይነት መፅሓፍቲ ድና ክንቅርብ ደሊኹም? መፅሓፍቲ ኣለኩም እኮ ኣብ ሊብያ፣ መፅሓፍቲ ኣለኩም እኮ ኣብ ሶማል፣ ብዝደለኹሞ ቋንቋ ኣለኩም ግዝእዎ። ሓድነቱ ዘየትረረ ህዝቢ፣ ነንሕድሕዱ ዝተቃተለ ህዝብስ እንታይ ይድረክብ? እስኪ ንገሩኒ። እንታይ ይረክብ? ዓዲ ይዕኑ፣ ሃገር ይዕኑ፣ ህዝቢ የፅንት። እሞ ነዚ ክንደግሞ ደሊኹም ኣብ 21 ክፍለ ዘመን? ዓገብ። ንቕሓት ክንብል ነቲ ንቕሓትሲ እንታይ ኢና ክንቅይሮ ደሊኹም? ከምኡ ድዮም ምሂሮምና ኣቦታትና? ንኸምኡ ድዮም መስዋእቲ ተኸፊለን ኣዴታትና? ንኸምኡ ድዩ ዝኩሉ ምረትን ቅንጅሕትን ተኸፊልዋ እዛ ሃገር ንብል ዘለና? ኣብ ሃገር ዳ ከምኡ ዘይረአ ኢልኩም ዘይትኣምኑ? እዚኦም ድፊት እዮም ተቃወምቲ። ተቃዋሚ ዝበሃል የላን ኣብዛ ሃገር። ድፊት ናይ ደገ እዩ። ድፊት ናይ ደገ ግን ንሕና ብኸመይ ንከላኸሎ? ኣብነት ለንቅነ ከም በዓል ዮዲት ባይዘወይ ተመሊሳ ኣላ ኣብ ጉባኣ። ዮዲት እንድሕር ኣብ ጉባኣ ተመሊሳ ንዮዲት ኢና ብግቡእ ክንከናኸና ዘለና። ስለምንታይ? ተመሊሳ ሓብትና እያ። ክነፃናንዓ ኣለና፣ ክንሕብሕብ ኣለና። ኣብ 3000 ዝፀሓፈቶ ቪድዮ ኣምፂኻ ምዝርጋሕ ኣሎ። እንታይ እዩ? ውልቃዊ ፅልእኻ ኣብ ገዛኻ ተጠቐመሉ። ውልቃዊ ፅልእኺ ኣብ ገዛኻ ተጠቐመሉ። ሓባር ናይ ኩሉና እዩ። እዚ እዛ ሰብ እዚኣ ተጋግያ እንድሕር ኢላ ተመሊሳ ኣብነት እየ ደምፅእ ኣለኹ። ብዙሓት ኣለዉ። ሓደ እውን ወዲ ሰልዒ ኣሎ። ንወዲ ሰልዒ ስለምንታይ ትቃወሙ ነርካ ኣይትብሎን ኢኻ። ሕጂ ተመሊሱ እንድሕር ኮይኑ ተመሊሱ ኣሎ ሰብ። ነፀራዊ ሰልዒ እንድሕር ተመሊሱ ንምንታይ ተመሊስካ ትብሎ? ወይ እቲ ቀደም ዝዛረቦ ነበረ ንህግደፍ ዝፀርፎ ዝነበረ፣ ንህግደፍ ዝፀርፎ ኣይተሰኣነ እኮ፣ ዝስዕሮ ኣይተሰኣነ እምበር። ንሕና እውን መልሓስና ኣይተፃረፍና፣ ኣብ ነፍሲ ወከፍ ዓዲ እኮ ተፃሪፍና ኢና። መንግስቲ ሃሪምኒ፣ መንግስቲ ከምዚ ኢልና ኣይኮናን ንኣሳይለም ሓቲትና። ንመን ኢና ኣቕሽሽቲ ንኾነሉ? ንመን ኢና ፃድቃናት ጳጳሳት ንኾነሉ? ንመንግስቲ ኤርትራ ደይማረረ ኣለና ዲ ካባይ ጀሚርኩም? ኣነ ፃድቕ ኣነ ጳጳስ እየ ትብል። ኩላ ወረቐት ክትወሃብ ንመንግስቲ ኤርትራ ኣማሪራ እያ ተዋሂባ። ንመንግስቲ ኤርትራ ኣማሪርካ እንድሕር ትህብ ኣለኻ ኮንካ፣ ሕጂ ተጋጊ ሰብ ዝፃረፍ ዝነበረ ንምንታይ ተመሊስካ ኣይትብሎን ኢኻ። መርሓባ ኢልካ በጊዕ ሓሪድካ ትቕበሎ። ኣንቂሕካ ወዲብካ ከዓ እሱ ከንቅሕ ከም ዝውድብ ትገብሮ። ንሕና ኣብዚ 21 ክፍለ ዘመን ከምኡ ኢና ጥራሕ ክንጥቀም ዘለና። ንሕና ደቂ እቶም መሰረቶም ሃገራዊ ንቕሓት ዘለዎም ህዝቢ ሓያል ስነ ኣእምሮ ኣቃውም ዘለዎ ውድብ እንድሕር ኮይና፣ እንታይ ዳ እሞ ታራና? እንታይ ዳ ገይሩ እዚ ውድብ እዚ? እንታይ ዳ ገይሩ እሞ እዚ ህዝቢ? ንምንታይ ዳ ዓርቕ ጠሚ ኣሎ? ናይ ውልቃዊ እዚ ዳ ማዕሌታዊ መዓስ ኮይኑ? እሞ ኢትዮጵያ ኺዱ ትግራይ መንነት ኢልኩም ተዛረቡ፣ ኣምሓራ መንነት ኢልኩም ተዛረቡ፣ ኦሮሞ መንነት ኢልኩም ተዛረቡ። እሱ ደይኮነ ደቃትሎም ዘሎ ጀኖሳይድ ምፍፃም ይኸይድ ኣሎ። ኣምሓራ ከም ደይ ሃገራዊ፣ ኦሮሞ ከም ደይ ሃገራዊ፣ ብትግራይ ይቕተሉ ይንሕረዱን ኣለዉ። ተጋሩ ኸ ሰላም ረኽቡ ኢልኩም ንሓዋሩ ተሓስቡ? እሞ ንሕና ኸ ደኣ ኣብ ደንበ ተቃውሞ ደቂ ዞባ ክስቶ እዮም፣ ደቂ ዞባ ክስቶ ኢና ደገፍቲ ኢልካ ኸ ይቃታተል ድዩ? ሃገራዊ ንቕሓት ደገረ ሃገራዊ ድንቁርና እዩ። ኣየኖት እዮም ግን እቶም ገገኛታት? እቶም ሃገራዊ ንቕሓት ተረዲእኩም ኣብ መስመርኩም ዘለኹም ገበን ክትፍጽሙ እንድሕር ትዋፈሩ ኣለኹም፣ ንስኹም እዮም ገበነኛታት። ብበትሪ ዝመጸካ ብበትሪ ትምልሰሉ ኢኻ። ብኸምኡ ትምልሰሉ ኢኻ። ስለዚ እቲ ውዳቤታት፣ እቲ ማህረምቲ ዋላ ክመጽእ ይኽእል እዩ፣ ግን ምክልኻል ኢኻ ትገብር እምበር ምቕታልን ምቑሳልን እንድሕር ኮይኑ ጌጋ እዩ። ሓደ እቲ ቀንዲ ድልእኽ ዘሎ ናይ ማሕበር ለማኖ ዕሱብን ወዲ ማሕበር ለማኖን ኣይትረኽብዎን ኢኹም። ተረኺብኩሞ ኸኣ ብሓያል ሃገራዊ ንቕሓት ጎስጓስ ርኸብዎ። ቤን በቶም ኣብኡ ዝነበሩ ምስ ተመልሱ ንሳቶም ሓያል ታራ ጻወት እዮም። ሓያል ታራ እዮም ጻወቱ። ነቶም ተመልሱ ክትከስቦም እምበር ክትከስሮም ምግባእ ድዩ? ኣይኮነን። እቶም ክትከስርዎም ትደልዩ ወይ ከዓ ናብቲ ዝነበርዎ ክትምለሱ ትደለኹም ሃገራውያን መሲልኩም ንስኹም ውልቃውያን ኢኹም። ውልቃውያን ኢኹም፣ ሃገራውያን ኣይኮንኩም። ብዛዕባ እዚኦም ክፉእ ትጽሑፉን ትዛረቡን ውልቃውያን ስምዒታውያን እምበር ሃገራውያን ኮንኩም ኣይትፈልጡን። ሃገራውያን ክትኮኑ እውን ብቕዓት የብልኩም። እዚ ክትፈትዉ ዘይክትፈትዉ ክትቁሕምዎ ጥራይ ዘለኩም። ውልቃዊ ጽልኢ ዝተመለሰ ኣይትመለስ ትብሎ? ገበን ገይሩ ሃገር ትሓቶ። ገበን ኣቢሱ ሃገር ትሓቶ። እንታይ ኣለካ ካስካ ብዛዕባ ፌስቡክ ዳኛ ትኸውን ወላ ኣኽባሪ ሕጊ ትኸውን ኣብ ፌስቡክ? መን ኢልካ? ዓቕምኻ ግበር። ከይንፈላለ ጻዕር። ከይንፈላለ ኣኼባታት ንግበር። ንሓድነትና ነትርፍ። ውዳቤታትና ነትርፍ። ካብኡ ሓለፈ ተረፈ ግን ናይ ውልቅኻ ፈራዲ ክትከውን ኣብ ፌስቡክ ኣይፍቀደካን። ብሃገር እውን ሕትተካን። ብውልቃዊ ጽልኢ ኣለካ ፕራይቬት ጸሓፍ። ንኽብርታትካ ክትዕቅብ እንድሕር ኮንካ ኸኣ ንቑሕ ኩን። ስለዚ ኩሉ ግዜ፣ ኣብቲ ክንገብሮ ንኽእል፣ ኣብቲ ክንጥቀመሉ ንኽእል ኣይትደውሉ። መን ኢኹም ትድውሉ ዘለኹም? ኣይትደውሉ ፕሊስ። መን ኢኻ ትድውል ዘለኻ? ኣይትደውሉ። መስመር ኣይትቑረጹና፣ ኣይትደውሉ ፕሊስ። ስለዚ ነፍሲ ወከፍና ሕጂ እውን ደጊመ ደጋጊመ ምዛ ዘላትና ግዜ ኣብ እስራኤል ዝረአ ዘሎ ኣካይዳ ክቕየር ደኣ እምበር ከምኡ ጌርኩም ክትከዱ ኣይግባኣኩምን እዩ። ዓይኒ እንተነቒራ ጸጋመይቲ ናተያ፣ የማነይቲ እንተነቒራ ናተያ። ኣብ ደንበ ተቃውሞ ኣሎ ኤርትራዊ እንተተሰዊኡ እንተሰንኪሉ ናትና እዩ። እቲ ደጋፊ እንተተሃሪሙ እንተተሰንኪሉ ናትና እዩ። ንሃገር ኩላኹም ክሳራ ኢኹም። ሓደ ክጎድለና ኣይንደልን ኢና። ሓደ ክጎድለና ኣይንደልን ኢና። ጸላእትና ኸኣ ኣብ ነንሕድሕድና ክንበኣስ እዮም ቢልዮናት ዶላራት ከፊሎም። ቢልዮናት ዶላራት ምዕራባውያን ከፊሎም፣ እዞም ማሕበር ለማኖ ትግራይ ከፊሎም ነንሕድሕድና ክንናቆር መታን። ንሳቶም ሕጂ ጸባ ሰትዮም ሓዲሮም ኣለዉ። ጸባ ኣዛን ማይ ዝሑል ሰትዮም ሓዲሮም ኣለዉ። ንምንታይ? እቲ ዝደለይዎ ተልእኾ ሰርሕ ኣሎ። ነንሕድሕድ ብበትሪ እንድሕር ተሃራረም ኣለኻ፣ ዋነ ወዲ ዞባ ደቡብ ኢኻ፣ ንስኻ ወዲ ዞባ ሓማሴን ኢኻ፣ ወዲ ዞባ ሰራየ ኢኻ፣ ንስኻ ተቃዋሚ ኢኻ፣ ንስኻ ደጋፋይ። ኤርትራ ተቃዋሚ ዝበሃል የብላ፣ ደጋፊ እውን የብላ። ሃገራዊ እምበር ተቃዋሚ ደጋፊ ዝበሃል የለን። ህዝባዊ ግንባር ድግፍ እምበር ደጊፍናዮ ኣይንፈልጥን። ሃገራውያን ኮይንና ግን ንዓና ክጥዕመና ሃገራዊ ንቕሓትና ክብ ነብል፣ ሃገራዊ ውዳቤና ክብ ነብል፣ ሃገራዊ መኸተና ክብ ነብል። ንዓና ክጥዕመና ነቶም ህዝቢ። ህዝባዊ ግንባር ግን ኣብቲ ዘለዎ ባይታ ንህዝቢ ይገብር እምበር ካብ ህዝቢ ዝጽበ ውድብ ኣይኮነን። ንዓና ክጥዕመና ኢና ንህዝብናን መንግስትናን ነፍቅር፣ ንሃገርና ነፍቅር፣ ንህዝቢ ክጥዕሞ እዩ። ንሕና ኸኣ ምስ ነቅሕ፣ ምስ ንውደብ፣ ሓያላት ሃገራውያን ምስ ንኸውን፣ ነንሕድሕድና ምስ ንከባበር፣ ንጸላኢ ዝተጋገየ ሓውኻ ምዒድካ ናብ ልቡ ምስ ንመልስ ወይ ምስ ንመልሳ፣ እዚ እንታይ ይኸውን? እዚ ሃገራውያን ማለት። ኣነስ ሃገራዊ እየ ትብል እምበር ናይ ውልቅኻ እኮ ፌስቡክ ክትጽሕፍ ትኽእል ኢኻ፣ ክትዛረብ ትኽእል ኢኻ። እዚ ናይ ውልቅኻ እዩ። ንሓደ ሰብ ተመሊሱ ኣይትመለስ፣ ንሓደ ሰብ ተጋጊ ኣይትጋገይ ትብል እንዲኻ። ቅድሚ 3 ዓመት ነይሩ ሓደ ተቃዋማይ ዲቕ ዝበለ ኣብ ኢትዮጵያ፣ ኣብዚ ሰለስተ መዓልቲ ኢንተርቪው ደግበርኳ። ዲቕ ዝበለ ተቃዋማይ ኣብ ኢትዮጵያ ዝነበረ ቆልዓ። ንምንታይ ተቃዋማይ ነይርካ ኢለ ክሰጉ ኣነ? ህግደፍ ክትዓኑ ኣለዋ ኢሉ ይጋደል ነይሩ ኸውን ሰብ እዚ። እዎ ግን ኣይኮነን። ንዕኦም መእተዊኡ ናብኡ ምኽንያት ኣለዎ። ካብኡ መውፅእኻ ምኽንያት ኣለዎ። ስለዚ ምምኽንያቱ ንሱ ንሕና ሕጂ እቲ ብኡ ዝነበረ ዋላ ተጋደልቲ ህዝባዊ ግንባር ወልደ ገባ ዝነበሩ እኮ ነይሮም። ናይ ነበሩ እንዲ ወልደ ገባ ተጋደልቲ ነይሮም እኮ። ስለምንታይ እዮም ወልደ ገባ ነይሮም? ስለምንታይ ተጋደልቲ ኮይኖም ተሰዊኦም? ስለምንታይ ተጋደልቲ ኮይኖም ሰንኪሎም? ስለምንታይ ተጋደልቲ ኮይኖም ሃገር ኣውሒሶም እኳ ክንፈልጦ ኣለና። ንድሕሪት ክንምለስ ኣለና። ታሪኽ ኣቦታትና ክንውከስ ኣለና። እምበር ብበትሪ ዝመፀካ ብበትሪ፣ ብድጉሪ ዝመፀካ ብድጉሪ ይኮነን። ከምኡ ይኮነን። ከምኡ ክንገብር እንድሕር ኮይና ከዓ ኣይነቃሕናን ኣለና። ውዳቤታትኩም ምሕያል ፅቡቅ እዩ። ተጠርኒፍኩም ምኻድ ፅቡቅ እዩ። ተጠርኒፍካ ምንባር ፅቡቅ እዩ። ምክንያቱ እንድሕር ናይ ብዙሓት ኣለኻ፣ ብዙሓት ንቕሓት ኣለኻ፣ ብዙሓት ከዓ ተመዲብካ ኢኻ ትኸይድ ዘለኻ። ኣብዚ ፌስቡክ ድፀሓፍ ገለን ኣብ ፌስቡክ ድዛረብ ገለ ርእይቶን ግን ኣበይ ነርኪ፣ ኣበይ ነርካ? ዋ፣ መን ሓታት ጌርካ? ናይ እንዳ መን ጠበቃ ኢኻ? መን መዚዝካ? መን መዚዝኪ? መን መዚዝና ኩላህና? ሃገር ኣላ እኮ ባዕላ መንግስቲ ትሓቶ ኮላ። እንድሕር ኣቢሱ እኮ ባዕላ ትሓቶ። ስኻ ክንድዛ ፍረ ኣድሪ ኣብ ሓንቲ ዓቕሚ ደይብልካ ብዛዕባ ሃገርን ብዛዕባ ሕጊ መንግስትን ኮፍ ደይበለካስ ኣብ ቤት ፌስቡክ ተጣባቂ ትኸውን? ስለዚ እዚ ኣካይዳ እዚ ብባዕዲ ዝመፀ ስለ ዝኾነ ኩላህና ኤርትራውያን ክንነቕሓሉ ግባኣና። ሃገራውያን ዳ ክንከውን ኣለና እምበር ውልቃውያን ከዓ ክንከውን የብልና። ንቑሓት ዳ ክንከውን ኣለና እምበር ስምዒታውያን ከዓ ክንከውን የብልና። ናይ ሓድነት ህዝቢ ዳ ክንከውን ኣርኣያ ክንከውን ኣለና እምበር ናይ ውልቂ ህዝቢ ክንከውን ኣይግባኣናን። ኣነ ካብ ኣርዓዶም ብዙሕ ክመሃር እንድሕር ኮይነ ምስ ኣርዓዶም ኢድን ጓንትን ክኸውን ይደለኒ። ምስ ኣርዓዶም ብዙሕ ዘየሰማምዕ ነገር ክህልወና ክእል፣ ብሃገር ግን ክንሰማማዕ ይደለና። ፈቲና ከይፈቲና ክንቁሕሞ ኢና ዘለና። ንዓይ ንዑ እንደሰማምዕ ኢና ንገብር እምበር እሱ ለይቲ ሰርሕ ኣነ ቀትሪ ሰርሕ ዘይክንራኸብ ንኽእል ኢና። ዋላ ምስ ሰበይቱ ከምኡ ክኸውን ይከሱ። ሰበይቱ ሰሪሓ ተምፅኦ እቶቱ ንሱ ደምፆም በበይኑ ክኸውን ይኽእል እዩ። ናይ ሓባር ርድኢት ኣለዎ፣ ግን ከመይ ገይሮም ሓዳሮም ዕብዩ? ወይ ኣነ ከመይ ገይረ ሓዳር የዕቢ? ናይ ሓባር ርድኢት እዩ። ናይ ሓባር ረቑሓ ከዓ ሃገር ትበሃል ኣላትና። ብዛዕባ ሃገር ንዛረብ። ብዛዕባ ውልቂ ግን ንሓውኻ ኣይትህረም፣ ንሓፍትኻ ኣይትህረም፣ ንሓትነኻ ኣይትህረም። ጌጋ እዩ። ስለዚ እዚ ናይ ባዕዲ ስለ ዝኾነ ባዕዲ ከዓ ተልእኾኦም ክገብሩ ስለ ዝደልዩ እሳቶም ከዓ መፍተቶም ነንሕድሕድ ክንቃተልን ክንተሓራረድን እሱ እዩ ዕላምኦም እሞ ዕላማ ጸላእቲ ነተግብር ዘለና ኮይኑ ይስምዓኒ። ዕላማ ጸላእቲ ከይነተግብር ግን ክንነቃሕ ኣለና። ምንቃሕ ክንበሃል ከሎ ግን ኩሉ ነብስና ንዝተጋገየ ሓውና ክንመልስ፣ ንዝተጋገየት ሓብትና ክንእርም፣ ነታ ዝተመልሰት ክነኽብራ፣ ነቲ ዝተመልሰ ክንሕብሕቦ፣ ኣርኣያ ክኾነና፣ ኣርኣያ ክትኮነናን ኣብ ኢድን ጓንትን ጌርና ዳ ኢና ክንርኢ ዘለና እምበር ሕሉፋት ኮንካ ኣብ ፌስቡክ ምፅሓፍን ምንባብን ግን እዚ ኮምፕሊትሊ ሃገራውነት ኣይኮነን፣ እዚ ውልቃውነት እዩ። እዚኣ ውልቃውነት ኣቲና ከዓ ክንፅሕፍን ክነንብብን ኣይፍቀደናን። ኣሎ ብዙሕ ጥቕስታት ትርኢ ካብ ገለገለ ናይ ውሽጦም ሕማም ዘለዎም ነቲ ሰብ ስቕ ኢሎም እቲ ኮሜንት ሰብ ድህቦ ካልእ፣ እሶም ዝፅሕፍዎ ካልእ፣ እሶም ናይ ውሽጦም እዮም ሕማም እዮም ዝፅሕፉ ዘለዉ። ሕማም ናቶም ግን ኣብ ዶክተር ኮይኖም ክፍውሶ እምበር ሰብ ኣይፍውሶን። ኣነ እመኑኒ፣ ኣብ ውሽጠይ ዘሎ ሕማም ኣነ ዶክተር እዩ ዝፍውሰለይ። ወይ ነቲ ዝምልከቶ ኣካል እዩ ኣነ ክንፍሰሉ ዝግባኣኒ፣ በቲ ንኣነ ንሱ ንራኸቦ እምበር ኣልዕል ኣቢልካ ሰካ ብውሽጥኻ ነቲ ሰብ ተውህብትቶ፣ ሃገራዊ ክትመስል፣ ሃገራዊት ክትመስል፣ ትሕንጥጥ፣ ትሕንጥጥ፣ ትህውትት፣ እቲ ኮሜንት ካልእ ኣርእስቲ፣ እቲ ትፅሕፍዎ ካልእ ኣርእስቲ ደ ኣለኹም። ካብ ከምዚ መፍትሒ ተዓፅዎ ገዛኻ ትድቅስ፣ ቴሌፎንካ ከማን ናይ ኢንተርነት ከይከፈትካ ዓፂኻ ኣብ ካልእ መደብካ ትኸይድ ወይ ትኸዲ። እሱ እዩ እቲ ኣማራፂ። ቅድም ክትነቅሕ ኣለካ። ኣብ ህውተታ ዓለም ከይትኣቱ ክትነቅሕ ኣለካ። ውሽጥኻ ውሽጥኻ እዩ፣ ምስ ውልቅኻ ውልቅኻ እዩ። ኣነ ምስ ሰበይተይ ክባእስ ይኽእል እየ፣ ናይ ውልቀይ ገዛ እዩ ግን። እስኪ ሓደ መዓልቲ ፌስቡክ ኣውፅአ ይፈልጥ ድያ? ናይ ሕሜታ ናይ ሰበይተይ ወይ ናይ ዓርከይ ወይ ናይ ሓትነይ ኣውፅአ ይፈልጥ? ኣነ ሕሜታ ኣውፅአ ይፈልጥን እየ። ናይ ውሽጠይ ናይ ውሽጠይ ባዕለይ እየ ዝፈትሖ ዘለኒ፣ ምስቲ ዝተቃየምክዎ ሰብ፣ ምስታ ተቃየምክዋ ሰብ። ኣብ ማስ ሜድያ ምውፃእ ግን ናይ ውልቀይ ኣይኮነን። ገሊኦም እኮ ፍንጮም እንድሕር እንዳኸዱ ከለዉ ጣንጡ ነኺሳቶም እዮም ዝውፁ ዘለዉ። እስኪ ኣማኽሩኒ፣ ኣማኽርኒ፣ እስኪ ከም ዝግበሩኒ፣ ከም ዝግበሩኒ። ናይ ምንታይ ኢኻ ክተማኽሮ? ናይ ምንታይ ኢና ክነማኽር? እዚ ህዝቢ እንታይ ከማኽር? እዚ እኮ ብዛዕባ ሃገር እዩ ከማኽረካ ዝደሊ። ኣማኻሪ እኮ ከምዚ ንግበር፣ ሓቢርና ከምዚ ንኺድ፣ ከምዚ ይግበር እሞ ከምዚ ንግበር፣ ከምዚ ይረአ ኣሎ እሞ ከምዚ ንግበር። ኣብ ውሽጥኩም ዘሎ ሕማም ሓንቲ ርእስቲ ተውፅኡ፣ እቲ ሕማም ናትኩም ከዓ በባዕልኹም ትስከምዎ ወይ ትስከሞ ንስከሞ ከዓ ኣለና። ስለዚ ሕጂ ሓባራዊ ርድኢት ክህልወና ኣለዎ፣ ሃገራዊ ርድኢት ክህልወና ኣለዎ፣ ሃገራዊ ንቕሓት ክህልወና ኣለዎ፣ ሃገራዊ ውዳቤ ከዓ ክህልወና ኣለዎ። ካብዚ ሓለፈ ተረፈ ግን እዚ ህዝቢ እዚ ኩሉ ግዜ እንታይ ክንገብር ኣለና? ክንሰግደሉ ደኣ እምበር ክንሽቅጠሉ ኣይግባኣናን። ግዚኡ ክነኽብረሉ ደኣ እምበር ግዚኡ ክነባኽነሉ ኣይግባኣናን። ብግዜ ህዝብና ክንፃወት ኣይግባኣናን እዩ። እዛ ንዛረበላ ዘለና ሓንቲ ሰዓት እዚኣ ከማን ክብርቲ እያ ንህዝብና። ኣዴታት ስርሐን ገዲፈን፣ ኣቦታት ኣብ ስራሕ ውዒሎም ደኺሞም፣ ቆልዑ ከማን ዝከታተሉ ስጋብ ዝድቅሱ ሰምዑ ኣለዉ። እዚ ግዜ ኣብ ቁም ነገር ክኸውን ኣለዎ፣ ኣብ ሃገራዊ ክኸውን ኣለዎ፣ ኣብ ውዳቤ፣ ኣብ ሓድነት ክኸውን ኣለዎ እምበር ኣብ ስቕ ኢልካ ሃጠው ቀጠው ክንሕልፎ ኣይግባኣናን እዩ። ነዚ ህዝቢ እውን ከምኡ ጌርና ክነህውትቶ ኣይግባኣናን እዩ። ናይ ውልቅና ኣብ ገገዛና መፍትሒ ዓፂና ፕራይቬት ዝበሃል ኣሎ፣ ብኡ ንረዳዳእ። ንኣሕዋትና ዝተመልሱ ግን ክንመልስ ለይትን ቀትርን ንፅዓር። እዚ ዕዮና እዩ። ብፍላይ እዚ መደብናና መደብ ደቂ ሓደ ልቢ ብውልቀይ ከም ሄኖክ ካልእ ዕላማ የብለይ፣ ካልእ ስራሕ የብለይ። ሓንቲ ዕላማ ኣላትኒ፣ ስጋዕ መወዳእታ ብህይወት ከለኹ ሃገራዊ ንቕሓት ምጉስጓስ፣ ነቲ ዝተጋገየ ምምላስ እንተዘይኮይኑ ነቲ ዘሎ ምውዳስ ዝበሃል ሓሲበ ኣይፈልጥን። ነቶም ሃገራውያን ክውድሰኩም እውን ኣይደልን እየ። ምውዳስ ኣየድልዮን እዩ ኤርትራዊ። ኣይባህልናን ኢኻ። ንዓይ ክትውድስኒ እውን ኣይደልን እየ እኮ። ተተጋግየ ጥራይ ክትእርምኒ እምበር ክትውድስኒ ፍቓደኛ ኣይኮንኩን። ምውዳስ ዘድልዮ ኣይኮነን። እንታይ ገይረ እየ እሞ ክውደስ ኣነ? ኣነ ሄኖክ ከምዚኻ ከምዚ ውዳሰ ዝበሃል የለን፣ ኣይባህልናን እዩ ከማን። ንኽውደስ ኢሉ ኣብ ፌስቡክ ስሙ ክዕቢ ኢሉ ዝኸይድ፣ እዚ ናይ ውልቁ እዩ። 10 ፌስቡክ ዘለዎም ከለዉ እዮም። ጅግና፣ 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 ነታ ነብሶም ከ ጅግና ደይኮነ ሓሙኽሽቲ። ጅግና ኣይኮነ ወላ ሓንቲ። እንታይ እሞ ገይሩ ጅግና? ኣገናዕ፣ ንፉዕ፣ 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 እንታይ ገይሩ? በተን ሓሙሽተ ፌስቡክ ገይሩስ ነታ ነብሱ ሲ ዓባይ ይገብራ። እዛ ኣተዓባብዮ ድበደሎ ሰብ ወይ ድበደላ ሰብ። እዚ ናይ ኣእምሮ ጸገም ዘለዎ ሰብ ወይ ደለዋ ሰብ። ኣነ ክንድዛ ፍረ ኣድሪ ትኾን ካባኹም ንላዕሊ ኣበርክቶ የብለይን ኣብዚኣ። ብውልቀይ። ኣበርክቶይ ምስ መን? ምስ ህዝበይ። ሓይለይ ህዝበይ፣ ኩሉ ሕጂ ንምክሓሉ እየ። ዓይነይ ህዝበይ እዩ፣ እዝነይ ህዝበይ እዩ፣ ሓንጎለይ ከይተረፈ ናይ ህዝቢ ሓንጎል እዩ ዘለና። ናይ ውልቂ ሓንጎል ዝበሃል እውን የብለይ። ናይ ውልቂ ሓሳብ ሒዘ ከይደ ስለ ዘይፈልጥ። ናይ ውልቂ ዓይኒ እውን ርእየ ኣነ ፈሪደ ኣይፈልጥን እየ ንሰብ። ናይ ውልቀይ ሰሚዐ ከማን ንሰብ ኣነ ክህውትት ኣይደልን እየ። ናይ ሓባር ስማዕ ኣለና ኣብ እዝኒ። ከምዚ ኣሎ እሞ ከምዚ እንታይ ንግበር እንተኾይኑ፣ እዝነይ ሰሚዑ ኸኣ ናይ ሓባር ሓንጎል ከኣ የፍስስ ኣነ። ቅድም ካባኹም፣ ደሓር ካባይ። እዚ እቲ ዕላማ ስትራተጂ ሃገራዊ ንቕሓት ክንብሎ እንድሕር ደሊና፣ ካብዚ ኢና ክንብገስ ዘለና። ናይ ውልቅኻ ጋዜጣ ሓዳስ ኤርትራ ጽሒፍካ ንፉዕ መስለካ ኸውን። ኣብ ምጽሓፍ ኣይኮነን ፍረ። ኣብቲ እስኻ ተበርክቶ እዩ ዘለካ እቲ ዓወታት እምበር፣ ገሊኦም ኣብ ኮሜንት ርእይቶ ክጽሕፍ ጋዜጣ ሓዳስ ኤርትራ መስል ጽሕፎ። 8 ሰዓት ወስደልካ ንዑ ክተንብብ። እንታይ እዩ? ናይ ውልቅኻ እዩ። ወይ መጽሔት ኣውጽእ፣ ወይ ኣውጽኢ። ናይ ውልቅኻ ሕማም ኣብኡ ክትገልጽ ብምሉእ ሓደ ብሓደ መን ኢኻ ከንብቦ? ደንብቦ የለን። ናትካ ክሳራ፣ ግዜ ትኸስር ኣለኻ። ግዜኻ ትኸስር እምበር ንዑ ደንብብ የለን። ንስኻ ሃውቲትካ ኢሉ ድህውትት ሰብ የለን። ኣነ ከም ውልቂ ናተይ ኮሜንት ብዙሕ ኣይነጥፍን እየ። ዋላ እንተነጠፍኩ ኸኣ ነዚ ጋዜጣ ሓዳስ ኤርትራ ዝመስል ዘሎ ፍረ ኣይረኽበሉን እየ። ኣየንብቦን እየ ከማን። ኣየንብቦን እየ። እንታይ እሞ ክንደይ ዳሃውጠተ ኢለ። ኮሜንት ርእይቶ እንድሕር ኮይና ሰለስተ መስመር፣ ኣርባዕተ መስመር፣ እዚ ኸኣ ኣዝዩ ኣገዳሲ ዝኾነ፣ ገላጺ ዝኾነ ቆብ ኣቢልካ ኮፍ ተብሎ። ኣይኮነን እዚ ስቕ ኢልካ ሓዳስ ኤርትራ ምስ ጽሒፍካ ንዑ ከንብብ ዝኽእል ግዜ የብሉ። መጽሔት ካልእ መጽሓፍ ደይንብብ ኣነ። ናይ ውሽጡ ጭንቀት ከንብብ፣ ናይ ውሽጣ ጭንቀት ከንብብ፣ ናይ ካልእ ስርሑ ከንብብ ኣይኮነን። ኣብዚ ከማን ንቕሓት ኣድልየና። ስለዚ ኩሉ ግዜ እቲ ኣብ ኤርትራዊ ዝግበር መጥቃዕቲ ዋላ ብጽሑፍ መጥቃዕቲ እዩ፣ ዋላ ብሳይበር ከኣ መጥቃዕቲ እዩ። ዝያዳ ብዝያዳ ግን ሕጂ ከስምረሉ ደልየ ዘለኹ እቶም መጥቃዕቲ በዋልድ ትሰዱ ኣብ ሃገራውያን ኤሪትራዊ እንተኾንካ እየ ዝብል ሕጂ። ኤሪትራዊ እንተኾንካ ወይ እንተኾንኪ ንዓይ ንሓወኹም ጓል ሰዲድካ ቪድዮ ኣብ ማስ ሜድያ ፖስት ምግባር ካብ ሃገራውነተይ ንዓይ ኣየጉድለኒ፣ ክትፈልጥዋ ዘለኩም። መሊሱ ይሕይለኒ እምበር ክሳደይ ኣየድንነንን። ብዙሕ ግዜ ርኢና ኢና፣ መጥቃዕቲ ኣብ ብጾትና ተኻይዱ፣ ክንደይ ላዕሊ ታሕቲ ኢልና፣ ክንደይ ባጀት ከፊልና፣ ንዕኡ ንኽድምስሶ ብጽድቂ ኣይኮነን ዝድምሰስ፣ ክትፈልጥዎ ዘለኩም። ሓደ ቪድዮ እንድሕር ፖስት ኮይኑ ስቕ ኢልካ ኣይድምሰስን እዩ። ገለገሊኦም ዓይሻታት የዋሃት ኣለዉ። ተደምሲስልካ፣ ተደምሲስልኪ እንድሕር ኢልካያ እንዳሳዕስዑ ዝኸዱ ኣለዉ። ባጀት ተሰሊዕዎ እዩ ዝድምሰስ። ክንደይ ሓንጎል ፈሶ፣ ክንደይ ርእሲ ፈሶ፣ ክንደይ መዓልቲ ወስዶ። ነዚ ዘይፈልጥ ግን ኣተዓባቢኡ ዝበደሎ ሰብ ጥራይ። ኣተዓባቢኡ ዝበደሎ ሰብ እዩ። ሓንቲ ግዜ እንድሕር ረጂስተር ኮይኑ ቪድዮ ጓል ተሰዲዳ ንዓይ ጥራይ ነብሰይ ረኺባ ወይ ጥራይ ነብሳ ኣነ ንጓል ከይደ፣ እዚ ሃገራዊ ኣይኮነን፣ ውልቃዊ እዩ። ውልቃዊ ዘይኮነ ኸኣ ረብሓዊ እዩ፣ ናይ ረብሓ እዩ። ክንደይ ርኢና ኢና ቅድሚ ሕጂ ብሃገራውያን ተሰዲደን ንሃገራውያን ከጥቅዓ፣ ክንደይ ቪድዮታት ተዘርጊሑ፣ ክንደይ ቪድዮታት ከይተዘርግሐ ንዕኡ ላዕልን ታሕትን ክብል፣ ሳላ ዕድመ ሓያላትን ተባዓትን ህዝቢ ኤርትራ እየ ድብል፣ ብህዝበይ ስለ ዝምካሕ ኣነ ሕቡን እየ ብህዝበይ። ሓንቲ መዓልቲ ተጨኒቐ ኣይፈልጥን እየ። ኢቭን እዚ ሜድያ እዚ ናይ ህዝቢ ሜድያ ምዃኑ ፈልጥ እየ። ኣብዚ መደብ እዚ እውን ክኣቱ ድኽእል የለን፣ ሓይሊ ህዝቢ ስለ ዘለዎ። ኣነ ኣለኹ፣ ወዲ ማሕበር ለማኖ ትግራይ፣ ኣነ ምሁር እየ፣ ኣነ ጅግና እየ ድብል ኣብዚ ናይ ሄኖክ ፔጅ ክኣቱ ይክእልኒ፣ ህዝቢ ስለ ዘለዎ። ሓይሊ ህዝቢ ኣለዎ፣ ድምብርጽ ዝብለኒ ኸኣ ኮይነ ኣይፈልጥን እየን። ዕድመ ንህዝቢ ኤርትራ ኢለ ድምካሕ። ኣብዚ ናትና ኣትዩ ክስዕስዕ ድኽእል ሰብ የለን። ከሽካዕልል ዝኽእል ሰብ የለን። ምኽንያቱ ኣብ ልዕሊ ህዝቢ ኤርትራ ክስዕስዕ ሰብ የለን። ካበይ ኢኻ ትመሃር? ካብ ሕሉፍ ተመክሮ ናቶም ኢኻ ትመሃር። ካብቶም ኣበስን ሕማቕን ዝምህሩ፣ ካብ ጸላእትኻ ብዙሕ ትመሃር እሞ እንድሕር ተማሂርካ ኻ መምህር ትኸውን። እዚ ስለ ዝኾነ ግን ሕጂ፣ ቅድሚ ሕጂ ተደጊሙ፣ ቅድሚ ሕጂ ተዛሪብናሉ፣ ኣብ ሃገራውያን፣ ሕጂ እውን ኣብ ሓደ ኣብ እስራኤል ዝርከብ ብጻይና እንታይ ገይሮም ኣለዉ? ናይ ቪድዮ ይዕሊልካ ናይ ሴክስ ተባሂሉ ምስቶም ሃገራውያን ኣቀናቢሮም ኣቕሪቦም። መን እዮም እዚኦም? ኤሪትራውያን። እዚ ሃገራዊ ኣይኮነን። ሃገራዊ ንሃገራዊ ጥቃዕ ከምዚ እዩ። ሃገራዊ ንሃገራዊ ከም ዝገብር። እዚ ሃገራዊ ንቕሓት እዩ። እዚ ሃገራዊ ቃልሲ እዩ። እዚ ሃገራዊ መኸተ እዩ ኣይኮነን። ውልቃዊ ድንቁርና፣ ውልቃዊ ዕሽነት፣ ውልቃዊ ምህሙንነት፣ ሕመቕ፣ ጥፍሽና፣ ጥፍሽና እዩ። ዝጠፈሸ ሸቃጣይሲ ናይ ቀደም መዛግብቱ ግንጽል ዝበሃል ኣሎ። ዝጠፈሸ ኣብ ከምዚ ዓይነት ዝወደቐ ሰብ፣ ትሩፋ ሰብ ከኣ ኣብ ከምዚ ውልቃዊ መጥቃዕቲ እዩ ዝዋፈር። ንሓደ ሰብ ቁልቁል ኣፉ ደፍኦ ስእሊ ከምዚ ገይሩ፣ ንሓደ ሰብ ካልእ ክዳን ይኸድኖ። እዚኦም ውልቃዊ ጥፍሽና ዝማህመነ ሓንጎሎም እዩ። እዚ ግን ንዓና ንሃገራውያን ከድንነና ክሳድና ኣይክእልን እዩ። በዚ ኣጋጣሚ ክሕብረኩም ፈቱ። ከድንነና ኣይክእልን እዩ። ከድንነና ኣይክእልን እንዳልካ ግን ሕማቕ ተግባር እንዳገበርካ ምኻድ ግን ዓገብ ወጊድ ከኣ ክንብል ኣለና። እቶም ብፍላይ ተጠመትቲ ኣካላት ንብል ኣብ መንግስቲ ወይ ከኣ ኣብ ሚድያ ንነጥፍ ተጠማቲ ኣካል እንድሕር ኮይኑ እንዳሳዕሳዕኻ ምኻድ የለ፣ ሕማቕ ነገር እንዳገበርካ ምኻድ የለ። 3 ዓመት ዓፊርናሉ ኢና። 3 ዓመት ተዛሪብናሉ። ስቲል ስጋዕ ሕጂ ንሶሻል ሚድያ ዝፈልጦ ግን 3% ጥራይ እዩ ድብል ኣነ። እንታይ ዓይነት ሳዕቤን ኣሎ? ነፍሲ ወከፍ ሰብ ጓል ይኹን ወዲ ዘይትፈልጦ ብቪድዮ ክትዕልሎ ዋላ ሕማቕ ተግባር ክትገብር ነብስኻ ትቐትል ምዃንካ ክትፈልጥ ኣለካ። ኩሉ ጸላኢኻ ፈታዊ ኮይኑ እዩ ዝቐርበካ። ናብዚ መደብና 30 40 እንድሕር ተሰዲደን ኣለዋ። እዘን 30 40 ሕጂ እቲ ሓንቲ ቪድዮ ትወስድ፣ እቲ ሓንቲ ጽሑፍ ትወስድ፣ እቲ ሓንቲ ከምዚ ትወስድ፣ ክንደይ ፈለስቲ ዕናጉድ ኣለዉ። ኣወዳት ኣለዉ፣ ኣዋልድ ኣለዋ። ኣብዚ ብጻይና ተኻይዱ ዘሎ ኸኣ ቅድሜና እውን ኣብ ሓደ ብጻይና ተኻይዱ ነይሩ ከምኡ። ብኣምላኽ ግን ቀልጢፍና ስለ ዝረዳእናዮ መዕለቢኡ ጌርናዮ። እቲ ቪድዮታት ከኣ ዝምልከቶ ኣካል ሒዝዎ ኣሎ ማለት እዩ። ተደምሲሱ ማለት ግን ኣይኮነን፣ ክትፈልጥዎ ዘለኩም። ዝምልከቶ ኣካል እዩ ዝሕዞ እምበር ኣይድምሰስን። ካልኣይ ጌጋ፣ ሳልሳይ ጌጋ ተጌርካ ግን ብሕጊ ክትሕተት ምዃንካ ክትፈልጥ ኣለካ። ብሕጊ ክትሕተት ምዃንካ ክትፈልጥ ኣለካ። ተደምሲስልካ እንተ ደምካ ተሓጺብካ ሳሙና ጌርካ ከይድካ ማለት ኣይኮነን። ዝኣበስካዮ ገበን ኣሎ፣ ዝምልከቶ ኣካል ክሕዞ እዩ። ዝኣበስካዮ ገበን እንድሕር ኣለካ ብኡኻ ክትሕተት ምዃንካ ክትፈልጥ ኣለካ። ግን ካብኡ ተጠንቀቕ፣ ካብኡ ውጻእ። ካብኡ እንተዘይወጺኻ ግን ኣብቲ ገበን ኣለኻ። ብዛዕባ ሃገርን ህዝብን እንድሕር ትዛረብ ኣለኻ፣ ናይ ሃገርን ህዝብን ጥራይ ደገድስ፣ ናይ ሃገርን ህዝብን ደጎስጉስ ጥራይ ኢኻ ክትገብር ዘለካ። እዚ ዋላ እኳ ብተፈጥራዊ ስምዒት ይኹን እምበር፣ ተፈጥራዊ ስምዒት ክንደይ ጸላእቲ ከም ዘለውኻ ክትፈልጥ ኣለካ። ወላ ነታ ስምዒትካ ሎሚ ዓቕሊልካ ሒዝካ ክትድቅስ ጥራሕ እዩ ዘለካ ወይ ደለኪ። ዝኾነ ደው ኢልሃልካ ቪድዮ ክትዕልል እዚ ዕሽነት እዩ ሎሚ። ብፍላይ ወደብቲ ኣካል ኢና ትብሉ ወይ ኣብ መንግስቲ ኣካል ኢና ትሰርሑ ትብሉ ወይ ከዓ ከምዚ ሶሻል ሜድያ ትሰርሑ ዘለኹም ኣብ ከምዚ ዓለም ከይትኣትዉ። ዋላ ተን ታራ ኣሕዋትናን እቶም ኣሕዋትናን ገርሀኛታት ከማን ብቪድዮ ምዕላል ወጊድ ገድፍዎ ኣለኹም ኮምፕሊትሊ። ብፍላይ ዘየድሊ ነገር ስድራዊ ተኾይኑ ይዕልሎ፣ ኖርማል ዕላል ተኾይኑ ዕልሎ፣ ኣይትዕልሎ ክብለኩም ከለኹ። ካልእ ነገር ከምዚ ንሪኦ ዘለና እንተኾይኑ ግን እቲ ዘመን ረቂቕ እዩ። በዚ ናይ ሳይበር ከዓ ኣዝዩ ረቂቕ ውቅያኖስ እዩ። ካብዚ ዓለም እዚ ከዓ ክትውገዱ፣ ካብዚ ዓለም እዚ ክትውገዱ ከዓ ብምሕጽንታ ይምሕጸነኩም። ከምዚ ወሪድና ኢልካ ምጅጃው ምብካይ ግን የለን። ርእስኻ ምድናን እንድሕር ኮይኑ ዝደለይዎ ዕላማ ረኺቦም ኣለዉ። ካብ ሕጂ ኢኻ ጌጋታትካ ኣሪምካ ዓጸፋ ክትሰርሕ ዘለካ፣ ዓጸፋ ከተበርክተላ ዘለካ ነዚ ሃገር፣ ዓጸፋ ክትቃለሰላ ዘለካ ነዚ ሃገር፣ ዓጸፋ ከተበርክተላ ዘለካ ነዚ ሃገር። ብውልቃዊ ግን ቅድም ነብስኻ ጽላእ ንሃገር ክትከውን ተኾንካ። ውልቃዊ ሽምካ ክትዕቢ ማስ ሜድያ ከፊትካን ፔጅ ከፊትካን ትጎይ ተለኻ ንግዚኡ ትጎይ ትዕንብብ ኣይትፈርን ምዃንካ ግን በዚ ኣጋጣሚ ክሕብረኩም ፈቱ። ኣይትፈርን ኢኻ። ኣለዉ ሃገራውያን ከምዚ ከማይ ማለት እዩ። ንሰላምን ሓድነትን ዘይደልዩ ኣለዉ። ንሰላምን ሓድነትን ዘይደልዩ ባእሲ፣ ነቲ ሓደ ተባኢስካ ኣባእሰኒ፣ ነቲ ሓደ ኣተሓሜኒ፣ ነቲ ሓደ ተልካ ምስቲ ሓደ ከተባእሶ፣ ምስቲ ሓደ ፈታዊ ኮንካ ትቕኒ፣ ምስቲ ሓደ ኻ ትኸይድ፣ ምስቲ ሓደ ኻ ካልእ ትሰደሉ። ነቲ ፈታዊ ኮንካ ትቐርቦ ካልእ ኻ ነቲ ትሰደሉ። እዚ እንታይ እዩ? ኣብ ነንሕድሕድ ኣሕዋት ኣሕዋትካ ልክዕ ተልእኾ ናይ ወያነ ዘሎ ኸ ኣለና። እዚ ምብትታን ማለት እዩ። እዚ እውን ተልእኾ ናይ ወያነ እዩ። ተልእኾ ናይ ወያነ ናይ ረብሓ እዩ። ኣነ ብውልቂ ዝጸላእክዎ ሰብ ብውልቂ ጥራሕ ድምልስ እምበር ኣነ ኣብ ናይ ሓባር ክእትዎ ኣይደልን። ስለዚ ውልቃውያንን ሃገራውያን በበይኑ እዩ። ኣብ ሃገር ዘለና ርድኢትን ኣብ ውልቂ ዘለና ርድኢትን በበይኑ። ኣብ ባእሲ ናይ ውልቂ ተለና እቕረ እቕረ ክንበሃል ንኽእል ኣለና። ኣነ እቕረ እንድሕር ኢለሉ ወዲየ ኣለኹ። ናቱይ ጉዳይ እሱ ድሌቱ ግበር። ኣነ እቕረ ተኢለ ወዲየ ወዲየ። ንዓይ ክጥዕመኒ እቕረ ድብል። ኣነ እቕረ የበለለይ እንድሕር ንሓንሳብ ተወዲያ። ስለዚ ናይ ሎሚ ምሸት ኣርእስትና ንሕና ኣብ ሃገራውያን ዝወልድ ዘሎ መጥቃዕቲ ብዝተፈላለየ ምኽንያት ንሕና ክንነቕሓሉን ክንውደበሉን ደኣ እምበር ንሕና ክንከስሮን ደድሕሪኦም ክንጎይን ኣይግባኣናን እዩ። ኣብቲ ናቶም ደረጃ ከዓ ክንወርድ ኣይግባኣናን እዩ። ብምንም ተኣምር ከዓ ኣብቲ ናቶም እንተወሪድና ከሲርና ኣለና። እዞም ናይ እስራኤል ብፍላይ እዚ ውዳበ ተሃሪብና ሃሪብና ትብሉ ኣወግድዎ። ዝምልከቶም ኣካላት ዘለኩም መንግስታዊ ትካላት፣ ወደብቲ ኣካላት ነዚ ካልእ ውዳበ ግበሩሉ። መከላኸሊ ውዳበ ደኣ እምበር መጥቃዕቲ ውዳበ ኣይትግበሩ። መከላኸሊ ድፋዕ ግን ስርሑ። በበይንኹም ኣይትኺዱ። ስጋዕቲ ነገር ድዝሕል በበይንኹም ኣይትኺዱ፣ በበይንኹም ኣይትስተዩ፣ ብሓባር ኪዱ። ሓባር እንድሕር ከይድካ ከዓ ትንቅፈካ የለን። ጥንቁቓት ኩኑ። ኣብ ዘየድሊ ቦታ ኣይትኺዱ። እዚ ጥራይ ኢኹም ክትከላኸሉ ዘለኩም እምበር፣ በዓል ክስቶ ተሃሪሞም ንዖም ክንሃርሞም እንድሕር ኢልካ ወያነ እንድዮም ዝሰድልኩም ዘሎ። ወያነ እሶም እቶም ገበርቲ ደከይ ሰብ ገንዘብካ ኣብ ገዛ እዮም ተሓቢኦም ዘለዉ። እሳቶም ኣይርከቡ፣ ደቆም ኣይርከቡ፣ ኣንስቶም ከዓ ኣይርከባ። እቶም ዝርከቡ እንታይ እዮም? ደቂ መሳኺን ዋላ ሓንቲ ንቕሓት ዘይብሎም። ግበሩ ኢልካዮም ትገብሩ እምበር ድሕሪ ምግባር እንታይ ከም ዘሎ ዘይመፁ ማለት ዘይፈልጡ። ስለዚ እሶም ከዓ ኣሕዋትና ስለ ዝኾኑ ንዕኦም ክንመልሶም ክንጉስጉሶም ደኣ ክንክእል ኣለና እምበር ሕድሕዳዊ ግብረ መልሲ ምሃብ ግን እዚ ሃገራውነት ኣይኮነን። ኣብ ሃገራውነት ኣቲና ኸ ናይ ብሓቂ ክንፅዕረሉ ኣለና። ናይ ብሓቂ ኸ ክንጉስጉስ ኣለና። ንይምሰል ኢልና ኣይኮንና። ንዝጠፍኡ ኣሕዋትና ክንምልስ ለይትን ቀትርን ክንፅዕር ኣለና። ተስፋ ክንቆርፅ የብልናን። ሕጂ እውን ኢለኩም እየ። እቲ ዳውን ዳውን ዝብል ኣቡን ኣዲኡን ከፊልላይ ካብ ራስ ቄሳር ስጋዕ ራስ ድሜራ ሕሉፍ ኤርትራዊ ኮይነ ኣነ ክቐርቦ ኣይደልን። ተጋግዩ ክእርሞ ኣይደለኒ። ተጋግዩ ክእርሞ ኣይደለኒ እምበር እንተዘይጋገ ነይረ ሃገረይ ገዲፈ ኣይምመጻኹን። እንተዘይጋገ ሕድሪ ሰማእታት ጠሊመ ኣይምመጻኹን። ጳጳስ ክኸውን ኣይደልን እየ ኣነ ፌስቡክ። ኣነ ዝገበርክዎ ዝኣበስክዎ ገበን ከዓ ክፈልጥ እየ ዋድሕ። ህዝበይን መንግስተይን ሰማእታተይ እንተዘይጠልም ኣነ ንምዕራብ ኣይምስተሰደድኩም። ጠላም ክንሰይ ቀሺ ክኸውን ግን ኣይደልን እየ። ንጥልመተይ ግን ብጥልመት ኣይኮንኩን ክድብሶ ድግባኣኒ። ብንቕሓት እየ ተመሊሰ ነቲ ዝገበርክዎ ኣበስ ተመሊሰ ካልእ ከዓ ከበርክት ኣለኒ። ተስፋ ቆርፀ የብለይን፣ ብኡ ክጠፍእ የብለይን። ስለዚ ብኡ ክጠፍእ ስለ ዘይብለይ ከዓ ነቲ ኣነ ዝተረዳእኒ ዘይተረዳእ ሓወይ ከዓ ኣነ ኻስ ምሳኻ እንደ ካብ ኣገር ክወፅእ ከለኹ ከምዚ እንደ ገይረ ሕጂ ግን ተረዲእኒ ብጀካ ዓድኻን ህዝብኻን ካልእ ክብረት የብልካን። ዓደይን ህዝበይን እንተዘየፍቂረ መንነት የብለይ፣ መንነተይ እንተዘይዓቂበ ኣይከብርን እየ ኣብዛ ዓለም። ሓድነት እንድሕር ተበቲኑ ህዝቢ በዓል ሶማል ረኣየን በዓል ሊብያ ረኣየን ኣየድልን እዩ። ስለዚ ኣነ ንስኻን ኣሕዋት ኢና፣ ኣነ ንስኽን ኣሕዋት ኢና እንዳበልኩ ክኸይድ ደለኒ እንዳ እምበር ኣነ ንስኻ ትዕንድር ነርካ፣ ንስኻ ውሕውሕ ትብል ነርካ፣ ኛው ትብል ነርካ፣ ኖ ኛው በል ብግዚኡ፣ ውሕ በል ብኸልቢ፣ ኩሉ ግን ኣብ ቦትኡ ክምለስ እዩ። ኣና ኸ ናይ ሃበር ሓጋር ደላትና ሕሉፋት ኤርትራውያን ኣይንኹን። ነርካ ኢልካ ኸኣ ኣብ ማስ ሜድያ ዳግማይ ናይ 2 ዓመት 3 ዓመት ቪድዮ ይኹን ስእልታት ፖስት ምግባርካ እዚ ናይ ውልቅኻ ጽልኢ እዩ። ብውልቅኻ ጥራሕ ኢኻ ክትገብሮ ትኽእል እምበር ብሃገራዊ ግን ከም ደይኮንካ ወይ ከም ደይኮንኪ ከበስረኩም እፈቱ ወይ ክሕብረኩም እፈቱ። ስለዚ ኩላህና ነንሕድሕድና ነናይ ገዛ ርእስና ጌጋ ክህልወና ክእል ነንሕድሕድና እንዳተኣራረምና ነንሕድሕድና እንዳተረዳዳእና ኸኣ ንኸይድ። ብፍላይ ናይ ሃገር ደባእስ የብልና። ኣብ ሃገር ኩላህና ሓደ ክንከውን ኣለና። ኣብ ሃገር ማዕረ ከም ስና ኣድግያ ትብጻሓና ኣብ ራስ ቄሳር ክሳብ ራስ ድሜራ። ስለዚ እቶም ሰማእታትና ኸኣ ከይቅየሙ ብታ ስፍራ ዘለዋ ሕጂ ዝመጽእ ዘሎ ሰነ እውን ናይ ሰማእታትና ስለ ዝኾነ ኣብዚ ናይ ሰማእታትና ኸኣ ኢድን ጓንትን ኮይንና ዕላማታትና ከነፍጽም ሕድሪ ሰማእታትና ከነተግብር ደቂ ሰማእታትን ስድራ ሰማእታትን ክንኣልድ ኣይደለና እምበር እዚ ነንሕድሕድና ምባእስን ምቅታልን ኣይናትናን እዩ። ተልእኾ ናይ ወያነ እዩ። ንዑ ኸኣ ኣደዳ ናቶም ክንከውን ኣይንግባእናን። ጠጠው ኣብልዎ። ውዳቤኹም ምትህርራምኩም ጠጠው ኣብልዎ። ምክልኻል ግን ግበሩ ነብስኹም። ብሓንሳብ ኪዱ፣ በበይንኹም ኣይትኺዱ። ስለዚ ሕጂ ኣብቲ ትዘናግዕሉ ብጥርኑፍ ክተኸትኩም ተመራጺ ክኸውን። ኣብ ገለ ፍሉይ ቦታ እዩ እምበር ኣብ ኩሉ እስራኤል ከምኡ ኣይኮነን ዘሎ። እቶም ናይ ሳይበር ኣታክ ኣብ ልዕሊ ኤርትራውያን ኣሕዋት ትገብሩ ዘለኹም ናይ ኮምፒውተር ኣታክ ተላኢክን ትኸዳ ኣዋልድ ብፍላይ ዓገብ ኣዴታትና ዋዕሮ ኣዴታትና ጀጋኑ ኢኽን እሞ ኣብ ከምኡ ዓለም ኣይትዋፈራ፣ ኣብ ከምኡ ዓለም ኣይትእትዋ። ክብርታት ናይተን ኣዴታትና ከይተጉድልኦ። እቶም ኣወዳት ኣብ ሓድነት ህዝቢ ኤርትራ ክትብትኑ ሃገራውያን ተመሲልኩም ለይትን ቀትርን ናይ ውልቅኹም ሆ ክትብሉ ትውዕሉ ትሓድሩ ዘለኹም ከኣ እሶም ከኣ ዓገብ። ዓቕምኻ ተለካ ግበር፣ ተዘይብልካ ገዛኻ ተዓጺኻ ደቅስ ወይ ደቅሲ። ስለዚ ነፍሲ ወከፍና ዓዓቕምና ኣላትና፣ ዓቕምና ምስ ህዝብና ተረዳዲእና፣ ነንሕድሕድና ከዓ ኢድን ጓንትን ኮይንና ክንከይድ እዩ ዘለና። እዚ ዘመን ከምኡ እዩ። ከምኡ እንተዘይገርና ከዓ ኣይንዕወትን ኢና። ናይ ትምህርቲ ሰባት ክንከውን ኣለና፣ ናይ ሞያ ሰባት ክንከውን ኣለና። ስለዚ እዚ ስለ ዝኾነ ኩላህና ኣብ ከምዚ ክነተኩር ኣለና። እቶም ናይ ቪድዮ ዝበሃል ዘሎ ከዓ ቪድዮ ምዕላል ንቡር እዩ፣ ግን ዘየድሊ ነገር እንድሕር ብቪድዮ ግን ክንፈልጦ ክንክእል ኣለና። ዝተገብረ ኣሎ፣ እቲ ዝተገብረ ካብቶም ጸላእቲ ተመንዚዑ ግን ኣብ ዝምልከቶ ኣካል ተታሒዙ ከም ዘሎ ከዓ ክትፈልጡ ኣለኩም ወይ ክንፈልጥ ኣለና። ካብቶም ዝምልከቶም መንጢልካ ንዕኡ መቐመጢ ዶክሜንት ድሕዝዎ ኣካላት ግን ኣለዉ። ተደምሲስልካ ተባሂልካ እንዳሳዕሳዕኻ ምኻድ የለን። ኣብ ርእስኻ ዘሎ በሰር፣ ኣብ ርእስኻ ዘሎ ጸልማት ክትዕርዮ እዩ ዘለካ ብኻልእ ኣካይዳን ኣሰራርሓን እምበር ተቐሚጡ ከም ዘሎ ከዓ ክንፈልጥ ኣለና። እዚ ሶሻል ሚድያ ዋናታት ኣለዎ። ዋና ዘይብሉ መሲልካ ምግዓር ምዕንዳር ጽቡቕ ኣይኮነን። ዋናታት ኣለዎ። እዛ ሃገር እዚኣ ብዝሓተትካዮ ኣለኹልኪ ዝብልዋ ኣለዉ። ኣለኹልኪ ንስልኺ ምረትን ቅንጅሕትን ዝኸፈለ፣ መስዋእቲ ዝኸፈለ፣ ኣነ ከዓ ንስልኺ ለይትን ቀትርን ሓለዋ ደው ኢለ ድሓድር ዝብሉ ኣለዉ። ስለዚ ኩላህና ጥንቁቓት ክንከውን ኣለና፣ ኩላህና ጽፉፋት ክንከውን ኣለና፣ ኩላህና ከዓ ኢድን ጓንትን ክንከውን ኣለና። ብውልቃዊ ጽልኢ ናይ ሰሙን ክኸውን ይኽእል፣ ናይ ወርሒ ክኸውን፣ ናይ ዓመት ክኸውን፣ ናይ ውልቃዊ ጽልእና ገገዛና። ብውልቃዊ ጽልኢ ግን ኣብ ማስ ሜድያ ምጽሓፍን ምሕንጣጥን ክልኩል እዩ። ሓደ እቲ ሰብ ኣይርዳእኩም እዩ ዘሎ። ንስኹም ትጽሕፉ ወይ ትጽሕፎ ካልእ፣ እቲ ሰብ ዝጽሕፈልኩም ከዓ ካልእ። ስለዚ እንታይ ገበረኩም እቲ ግዜኹም ትመኽኑ? መኺንኩም ሱስ ኢልኩም ሃውቲትኩም ትጠፍኡ። ኣብ መጨረሻ እኮ ሰብ ዝኾነ ሃውቲቱ ሃውቲቱ ኣብ መጨረሻ ጎማ እንደብላ መኪና እዩ ነፊሱ ትተርፍ። ስለዚ እቶም ኣብ ከምኡ ትዋፈራ ትዋፈሩ፣ እንተግበር ገዘፍኩሞ ንዓኹም ይጠቕመኩም፣ እንተዘይኮይኑ ግን ንሓደ ሰብ ፈቲኻ ጸጉሪ ኣይትምልኣሉ፣ ኣብ ጨጉሩ ኣይተጉድለሉ። ኣነ ንሸዊት ክንድዚኣ ክምልኣላ ኣይክእልን እየ፣ ፈትየን ጸሊአን። ሸዊት ሸዊት እያ። ሸዊት ብሃገራ ቁርዕቲ እንድሕር ኮይና ጨጉሪ ኣይምልኣላ፣ ጨጉሪ ኣይውስኸላ። ብዛዕባ ሸዊት ኣነ ብድሕሪኣ ክዛረብ እንድሕር ኮይነ ብኣምላኽ ሕተት፣ ብሕብረተሰብናን ባህልናን ከዓ ገበንን ጽያፍን ምዃኑ ከዓ ክፈልጥ ኣለና። ኣብዚኣ ረኺበኩም ንዓኹም ወዲአ ኣለኹ ኣነ። ኣብዚኣ ረኺበኩም ኣነ ፕራይቬት ግዜ የብለይን ክዕልል፣ ካልእ ፕራይቬት ህይወት እውን ስለ ዘለኒ፣ ካልእ ፕራይቬት ህይወት ስለ ዘለኒ፣ ፕራይቬት እየ ነድዕልል። ብዛዕባ ሃገር ሕቶ ተሎ ግን ብጽሑፍ ክመጸኒ ይኽእል እዩ። ንኹሉ ሰብ ደዊላ ይቅበል እየ። ዓቕሚ ከዓ የብለይን፣ ጸሊአ ኣይኮንኩ። ጽሑፍ ዝመጸኒ ግን በብመዓልትን በብሰዓቱን ንምልስ እየ። ስለዚ ኩላህና ናይ ሓባር ሃገር ክንሃንጽ ተኾይንና ሓባራዊ ርድኢት ክህልወና ኣሎ፣ ናይ ሓባር ከዓ ንቕሓት ክህልወና ኣለዎ። እዚ ዘመን ዘመነ ቴክኖሎጂ እሞ ነዚ ቴክኖሎጂ ከዓ ንጠቐመሉ፣ ጥንቃቐ ግን ዝሓትት ዘመን እዩ። ጥንቅቕ ከዓ ንበል፣ ኣብ ነንሕድሕድና ከዓ መጥቃዕቲ ደው ነብል። እዚኣ ናይ ሎሚ ምሸት መልእኽተይ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ሓይለይ ሓይሊ ህዝቢ ኤርትራ፣ ዓይነይ ዓይኒ ህዝቢ ኤርትራ፣ እዝነይ እውን እዝኒ ህዝቢ ኤርትራ ስለ ዝኾነ ከማይ ሕቡንን ኩሩዕን ኣሎ እንተኢልኩምና ኣብዚ ዘለናዮ ዘመን ሓደ እኳ ብጥቓይ ክቐርብ ዝኽእል የለን። ኣነ ሕቡን እየ፣ ኣነ ዕጉብ እየ፣ ኣነ ሕጉስ እየ። ብምንታይ? ብህዝበይ። ሓይለይን ፍልጠተይን ናይ ህዝቢ ኤርትራ ስለ ዝኾነ ዋላ ሓንቲ መዓልቲ ስኽፍ ኢልኒ ኣይፈልጥን እዩ። ሓንቲ መዓልቲ ተጠራጢረ ኣይፈልጥን። ሓንቲ መዓልቲ ከዓ እቲ ዝገብሮ ዓቕመይ ከበርክት ምዃነይ ንህዝበይ ቃል ኣቱ፣ ንመንግስተይ ቃል ኣቱ፣ ዋላ ነታ ዘለኽዋ ህይወተይ እውን ክሳብ እዛ ዘለኹ ኣነ ክሳብ ገምሃሎ ከይደ እዛ ላይፍ ደመሓላልፋ ኣነ መደበይ ኣየቋርጽን እየ። ምናልባት ናይ ስራሕ ምኽባድ ክህሉ ክእል፣ ሓንሳእ ደው ክብል ክእል፣ ሓንሳእ ከዓ ደይ ክሰርሕ ክእል ክእል። ምኽንያቱ ናይ ስራሕ ምኽባድ ክህሉ ክእል። ብዕላማታት ናተይ ግን ጀሚረ ስጋዕ መፈጸምታ ግን ዕላማታት ናተይ እዩ። እዚ ስለ ዝኾነ ከዓ ኣጆና ንኺድ ንማዕብል፣ ብፍላይ ኣብ ትምህርትን ሞያ ነድህብ፣ ኣብ ነንሕድሕድና ምምዕዓድ ምክብባር ነድህብ። ስለዚ ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማዕታትና ይኹን። ወትሩ ዓወት ንሓፋሽ። ናይ ሎሚ መደብና ኣብዚ ከዓ ንዓጺና ሓንቲ ሙዚቃ ገይረ ክፋነወኩም እየ። ስለዚ ናይ ሎሚ ምሸት በዚኣ ክትከውን እያ። እታ ሙዚቃ ከዓ ንዓያ ትምልከት። ሓደራ ግን ይላወበኩም ሕድሕድ ምክብባርን ሕድሕድ ምትሕብሕባብን ሕድሕድ ምፍቓርን። ካልእ ዓለም መኽስብ የብሉን። ፍቕሪ ሓይሊ ዓለም እዩ። ፍቕሪ ዝመስልዎ የለን። ካብ ፍቕሪ ወጻኢ ዝገብር ነገር የለን። ካብ ፍቕሪ ወጻኢ ከዓ ሓይሊ የለን። ካብ ፍቕሪ ወጻኢ ከዓ ሃብቲ የለን። ኣብ ፍቕሪ ግን ነንሕድሕድና ኢድን ጓንትን ክንከውን ኣለና። ስለዚ ሰዓረ እንድሕር ኮይና ሰዓረ እንዳተሓማመኻ እንዳተጻረፍካ ኣይኮነን ሰዓረ። ሰዓረ ክትስዕር ተኾንካ ኣብ ሓደ ኣካል ክትሰምር ኣለካ። ስለዚ እንታይ ክንገብር ኣለና? ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ እቱ ፊቱ ዓወት ዝኽምር ህዝቢ ማለት ዘይብተኽ ዘይንሰሰሰል ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፋትና ታሪክ እንዳወቅዑ ዝዘመኑ ትማል እንዳሰርሑ ክትሕልሉ ሎሚ ደም ይንብዖ። ዓመፅኡ ዓጋም ዘይበለኮ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣየ ደቂ ፍቕሪ ብመስዋዕቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ቁጽሪ ንሓድነትኩም የልቦን መዐየሪ። መሬት ዓንቁ ተኾነ ትስዕሩ ጸበባ ብስምረት ተቓላሽ ዘይትፈልጡ ዘበን። መሬት ዓንቁ ተኾነ ትስዕሩ ጸበባ ብስምረት ተቓላሽ ዘይትፈልጡ ዘበን። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነት ጽድቅን በቃልዕ ስምረትኩም ዜማ እምነት ሓቅን ድምፅኹም ዝብርትዕ ካብ ነጎድ ኣንበርክን ሳላ ተፈጠርኩም ኣብ ቅድስቲ ምድሪ ዛሪ ከሊልኩምና ንገደረ ስምሪ ዓጅብ ደቂ ፍቕሪ ህዝቢ ከይጸለኹም ናብ ልሳን ጓዳቦ ስምረት ወይ በቲልኩም ተዛሪብ ዓደቦ ምስ ህዝቢ ንረኽቡ። ዓደየ፣ ዓደየ፣ ናይዛ ወለላ ስይሙዒኩምሲ ንርትሓቱላ ጀጋኑ ወሊዳ ሰይክለይ ተዓዲላ። ዓደየ፣ ዓደየ፣ ናይዛ ወለላ ስይሙዒኩምሲ ንርትሓቱላ ጀጋኑ ወሊዳ ሰይክለይ ተዓዲላ። ኦባ፣ ኦባ፣ ኦባ። ኣነ፣ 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 ኣነ። ኣነ። ሰዓረ፣ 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 ተዓዲላ።